ሰላም ዝኸበርኩምን ዝኸበርክንን ተኸታተልቲ መደብና፣ ምስ ክቡር ፕረዚደንት ኢሳያስ ኣፈወርቂ ነካይዶ ቃለ መሕትት ንጅምር ኣለና። ክቡር ፕረዚደንት፣ ብምኽንያት 30 ዓመት ዝኽሪ ስርሒት ፈንቅል ንመላእ ህዝቢ ኤርትራን ንዓኻን ምንዮትና እንዳገለጽና፣ መጀመርታ ምስ ኩሉ ከቢድ ዕማማትካ ነዚ ዕድል እዚ ምሃብካ ብስም ኩሎም ተኸታተልቲ መደብና ነመስግነካ። እዚ መደብ እዚ ከም ልምዲ ኣብ መጀመርታ ሰሙናት ናይ ሓድሽ ዓመት ኢና እንጽበዮ። ምስ ጽዑቕ ዕማማት ናይዚ ወርሒ እዚ ግን ቁሩብ ደንጒና ክኸውን ንኽእል ኢና። ግን ከም ወትሩ ንዞባውን ዘቤታውን ምዕባለታት መጻኢ ኣንፈታቱን ዝምልከት ገለ ሕቶታት ሒዝና ቀሪብና ኣለና። ዞባዊ ኩነታት ንልምዓታውን ድሕነታውን ኩነታት ሃገርና ብቐጥታ ስለ ዝጸሉ ብኡ ክንጅምር ኢና። ክቡር ፕረዚደንት፣ ካብ መፋርቕ ናይ 2018 ጀሚሩ ፖለቲካዊ ምዕባሌታት ዞባና ኣብ ሓድሽን ዝተፈልየን ምዕራፍ ኣትዩ ይርከብ። ሓደ ካብ ዓበይቲ መርኣያቱ ድማ እቲ ድሕሪ ናይ 20 ዓመታት ኩነተ ተጻብኦ ብ9 ሓምለ 2018 ኣብ መንጎ ኤርትራን ኢትዮጵያን ኣብ ኣስመራ ዝተኸተመ ሓሙሽተ ኣዕኑድ ዘለዎ ኣጠቓላሊ ስምምዕ ሰላምን ምሕዝነትን እዩ። ገስጋስ ናይቶም ቀንዲ ዓንድታት ናይዚ ስምምዕ ሰላም ከመይ ኣሎ? ሕጂ እቲ ሕቶ ብቐሊል ክትርድኦ ትኽእል ኢኻ፣ ግን ኣብ መቓን ኣእቲኻ ክትርድኦ፣ ድሕሪኡ ናበይ ገጹ ክምዕብል እዩ ወይ ከመይ ገይሩ ክምዕብል ኢልካ ክትሓስብ ስለ ዝሕግዝ ንድሕሪት ምምላስ ከድሊ እዩ ማለት እዩ። ምኽንያቱ ንዓኣ ንበይና ከም ፍጻሜ ካብ መቓን ኣውጺኻ ክትሪኣ ትኽእል ኢኻ። 2018፣ መፋርቕ 2018 ስምምዕ ተፈሪሙ ወይ ሰላም መጺኡ ምሕዝነት ክምስረት ጀሚሩ ኢልካ ክትዛረብ ትኽእል ኢኻ። ግን ንምዝኽኻር ዝኣክል ብናይ 80 ዓመት ታሪክ ክትወስዶ ትኽእል ኢኻ። ብናህና ዓይኒ ክንሪኦ ክንመዝኖ እንድሕር ኮይና፣ ትርጉሙ እውን ኣጸቢቕና ክንፈልጥ እንድሕር ኮይና፣ ንምንታይ እዩ እዚ ተጻብኦታት እዚ? እንታይ ምኽኑይነት ኣለዎ? ብኸመይ ክትገልጾ ይከኣል? ክሳብ ክንድዚ ንሰለስተ ወለዶታት ዝኸደ ቀጻሊ ዘይምኽኑይ ተጻብኦታት መኸተምትኡ ድዩ ኣይመኸተምትኡን ኢልካ ክትዛረብ እንድሕር ኮንካ፣ መፋርቕ 2018 ናብኡ ገጹ ምናልባሽ ነጥበ መቐይሮ እዩ ኢልና ክንዛረብ ንኽእል። ግን ከቢድ መስዋእቲ ተኸፍሎ፣ ነዊሕ ተመክሮ ተቐስመሉ፣ ዘየድሊ ተጻብኦታት፣ ንዓኣ ጥራይ ንበይና ናይ 20 ዓመት ኢልና እንድሕር ወሲድናያስ፣ ናይ 20 ዓመት ተጻብኦ እንታይ ምኽኑይነት ነይርዎ? ከም መቐጸልታ ናይቲ ቅድሚኡ ዝነበረ ንናይ ግዳም ዞባውን ዓለማውን ስትራቴጂያዊ ረብሓታት ከገልግል ተባሂሉ እተስገደደ ፖለቲካታት፣ ንዕኡ ከኣ መጋበርያ ዝኾኑ ሓይልታት ኣብ ዞባና፣ ብቐንዱ ከኣ ኣብ ኢትዮጵያ፣ ነቲ ተጻብኦታት መመሊሶም የጓሃህርዎ፣ ብዘይ ምኽንያት ምስምስ እናፈጠሩ ይቕጽልዎ፣ ደም ይፈስስ፣ ጽልኢ ይስረት፣ ቀጻሊ ቅልውላዋት ይመጽእ። እዚ ከኣ ንገዛእ ርእሱ ከም ዓንኬል እናኸደ እናመጸ ነዚ ከባቢ ከሳቕዮ ጸኒሑ። ሕጂ 20 ዓመታት ኢልና እንድሕር ኣሕጽር ኣቢልና ክንዛረበሉ ኮይና፣ ናይ ዶብ ግጭት ባድመ ኢልና ክንዛረብ ንኽእል ኢና። ስለምንታይ መጺኡ? ካብ ቀደሙ ከምኡ ዝኣመሰለ ተጻብኦ ከበግስ ዝኽእል ናይ ታሪኽ ኩነት ነይሩ ወይ መረሓሓቕን መባኣስን ምኽንያት ነይርዎ ዲልካ፣ ሕጂ ተመሊስካ ክትሪኦ ከለኻ ትርጉም ዘይብሉ ተጻብኦ እዩ ነይሩ። በቲ ናይ ቀደም ኣተዓቓቕና ናይ ግዳም ስትራቴጂያዊ ረብሓታት ዘገልግል ተባሂሉ ዝተስገደደ ድሕሪ ካልኣይ ኲናት ዓለም ዝመጸ ህዝቢ ኤርትራ ናጽነቱ ከም ኩለን ብመግዛእቲ ተመስሪሐን ዝተሰርሓ ወይ እተወደባ ሃገራት ናቱ መሰል ክረክብ ስለ ዘይከኣለ ብኩሉ ጉዕዞ ከይዱ። መን እዩ ወሲንዎ እንድሕር ተባሂሉ ናይ ደገ ናይ ግዳም ሓይልታት ስለ ዝወሰንዎ እዩ። ናይ ግድን ክንቃለስ፣ ሓርነትና ክነረጋግጽ፣ ነዊሕ ጉዕዞ፣ ነዊሕ ብዙሕ መስዋእቲ ተኸፊሉልና ክንዛረብ ንኽእል። ዝሑል ኲናት ምስ ተወደአ፣ ኣብዚ ሓድሽ ዘመን ድሕሪ ዝሑል ኲናት ምስ ኣተና፣ እዚ ሽግር እዚ የድልየና ነይሩ ድዩ? ሕጂ ናይቲ ሽዑ ዝነበረ ፍጻሜታት እውን ተመለስካ ተሪኢኻዮ፣ ንዓና ትርጉሙ ይረኣየናን ነይሩ። ምናልባት ናይ ግዳም ረብሓታት ከገልግል ይኽእል ኢልካ ትዛረብ ትኽእል፣ ግን ኣዝዩ ጸቢብ ኣዕናዊ ስነ ኣእምሮን ኣተሓሳስባን ዝደረኾ ግጭት እዩ ነይሩ። ብመጠን ናይቲ ዝተኸፍለ ክሳራ፣ ብመጠን ናይቲ ዝጠፍአ ዕድል ወይ ዝተኸተሎ ዕንወት ብኡ ክትመዝኖ ዝከኣል ኣይኮነን። መዓልቲ በሊዑ፣ ኣብ መወዳእታ ግን ሓደ ናይ ህዝቢ ኤርትራ ጽንዓትን መኸተን መግትኢ፣ ሓደ ገታኢ ረቋሒ ነይሩ። ኣብ ውሽጢ ኢትዮጵያ እንታይ ረብሓታት ኣኸቲሉ? ዋላ ሓንቲ። ናይ ሓደ ጸቢብ ጃንዳ ረብሓታት ተዘይኮይኑ፣ ንህዝቢ ኢትዮጵያ ብሰፊሑ ካብ ምብራቕ ንምዕራብ፣ ካብ ሰሜን ንደቡብ ዝውክል እውን ስለ ኣይነበረን። ግዜ ግን ነዊሕዎ፣ ነዊሕዎ። ምኽንያቱ ብዘይካ ዘቤታውያን ተዋሳእቲ፣ ናይ ግዳም ተዋሳእቲ እውን ስለ ዝተሓወስዎ፣ እናተሓላለኸ፣ እናተሓላለኸ፣ ኣዝዩ ከቢድ መስዋእቲ ምስ ገፊሕ ዕድል ኣጥፊኡ። ኣብዚ ሕጂ 2018 ክፍላስ፣ ናይ ቅድሚኡ ዝነበረ ምዕባሌታት ውጽኢት እዩ። ምኽንያቱ ቅቡልነት ኣይነበሮን። ህዝቢ ኤርትራ ርጉጽ ተቃውሞ መኸተ ነይርዎ ክንብል ንኽእል። ኣብ ውሽጢ ኢትዮጵያ ተቐባልነት ኣይነበሮን። ምናልባት ብተፈላለዩ ናይ ግዳም ዘቤታውያን ረቋሒታት ኣብ ኢትዮጵያ ዕምሪ መጢጡ ክትብል ትኽእል፣ ግን ኣብ ውሽጢ ህዝቢ ኢትዮጵያ ዝኾነ ይኹን ረብሓ ኣየኸተለን። ድሓሪ ምናልባት ክንመጾ ኢና፣ ናይ ኢትዮጵያ ዳይናሚክስ፣ እቲ ድሕሪ ዝሑል ኲናት በዚ ጸቢብ ጃንዳ ዝተኣታተወ ሜላ ሃስያ ኣውሪዱ እንተተባሂሉ፣ እቲ ዝኸፍአ ሃስያ ኣብ ኢትዮጵያ ዘምጽኦ ሃስያ እዩ። ብዝተፈላለየ ምስምሳት፣ መሰል ርእሰ ውሳኔ ብሄራት፣ መሰል ውሳኔ ናይ ዝኾነ ሽም ሂብካ ዝተኸተለ፣ ኣብ ውሽጢ ኢትዮጵያ ቁልቁላዊ ምትፍናን፣ ቨርቲካል ፖላራይዜሽን ናይ ሕብረተሰብ ኣምጺኡ። ሃገራት ድሕሪ ምስልሳል መግዛእቲ ናብ ሃገር ምህናጽ ወይ ናብ ኔሽን ቢልዲንግ ክሰጋገራ ከለዋ፣ ነቲ ካልቸራል ዳይቨርሲቲ ወይ ድማ ባህላዊ ብዙሕነት ናብ ዝሓሸ ናይ ምቅርራብ፣ ናይ ምውህሃድ፣ ናብ ሓድነት ዘምርሕ መስርሕ እዩ፣ ባህርያዊ ኣከያይድኡ። ንዕኡ ንድሕሪት መሊስካ ኣብ ሕብረተሰብ ምትፍናን ከተምጽእ፣ እሞ ካብኡ ናብኡ ከኣ ናብ ዝጸበበ ፖላራይዜሽን ምትፍናን ምኻዱ፣ እቲ ዝዓበየ ሃስያ እዚ ሕጂ ንሪኦ ዘለና ናይ ኢትዮጵያ ኩነታት እዩ። ክመጽእ ከሎን ክምዕብል ከሎን ምናልባት ኣየስተባህለሉን ነይሩ እቲ ሕብረተሰብ። ኣብ መወዳእታ ግን ዝተፈላለየ መመላኽዒ ሽም እናተዋህቦ ነቲ ሕብረተሰብ ኣብ ኣዝዩ ሕማቕ ኩነታት እዩ ኣውዲቕዎ። ኲናት ጥራይ ኣይኮነን። ንኤትኒካዊ ምትፍናን ናብ ትካላዊ ቅርጺን ኣወዳድባን ደፊእኻ፣ ኣብ ሕብረተሰባት ነንሓድሕዱ ከም ዝጻላእ፣ ብጎቦ ዓይኒ ከም ዝጠማመት፣ ከም ዝበኣስ ክትገብር፣ ካብኡ ዝኸፍእ ዕንወት ናይ ሃገራት የለን። ሓንሳእ ሰለሎ ምስ ኣተወ እውን ክትፍውሶ ቀሊል ነገር ኣይኮነን። እዚ ሕጂ ኣብ ኢትዮጵያ ዘሎ ብብዙሕ መልክዓት ክንገልጾ ንኽእል። ኣብ መወዳእታ ግን ይኣክል ክበሃል ነይርዎ። ብናህና ቋንቋ ጌም ኦቨር እዩ። ብናይ ህዝቢ ኢትዮጵያን ናይ ኢትዮጵያ ናይ ፖለቲካ መራሕትን ግን ይኣክል፣ ይኣክል፣ ከምዚ ጌርካ ክትቅጽል ኣይትኽእልን ኢኻ። ሕጂ ኣብይ ዝወሰዶ ተበግሶ ኣብ ውሽጢ ከምዚ ዝኣመሰለ መቐና ክንሪኦ ንኽእል። ናይ ብሓቂ ተባዕ ስጉምቲ ወሲዱ ግን ነቲ ዝማዕበለ ስምዒታት ዝገልጽ እዩ ነይሩ። ብኸመይ ኣርቲኩሌት ትገብሮ፣ ብኸመይ ኣራቒቕካ ትገልጾ ካልእ ኣርእስቲ እዩ። ግን ናይ ህዝቢ ወይ ናይቲ ሃገር ዘይቅቡልነት፣ ዘይርድየት ነቲ ዝነበረ ኩነታት እዩ ኣምፂእዎ። ኣብዚ ሕጂ ኣገዳሲ ውሳኔታት ይሓትት። ኣገዳሲ ውሳኔታት፣ ኣነ ተባዕ ውሳኔ ዝብሎ ናይ ኣብይ ነዚ ኩነት እዚ ክንቅይሮ፣ ክእርሞ እየ፣ ኣራሚ ስጉምቲ ክወስድ እየ ምባሉ ቀሊል ነገር ኣይኮነን ነይሩ። ንዓና ሓድሽ እኳ እንተዘይኮነ፣ እቲ መጀመርያ እቲ መግለፂ ምስ ተዋህበ ዘሕደሮ ስምዒት ኩሉ ሰብ ክፈልጦ ይኽእል እዩ። ምኽንያቱ ዘይርድየት ስለ ዝነበረ ነቲ ዝሓለፈ ምዕባሌታት 20 ዓመት ንበሎ፣ ልዕሊ 20 ዓመት ይኹን ደይምኽኑይ ጽልኢ ኣብ መንጎ ህዝብታት ክትፈጥር፣ ኣብ መንጎ ህዝቢ ኤርትራ፣ ኣብ መንጎ ህዝቢ ኢትዮጵያን ብዝተፈላለየ ምስምሳት፣ እሞ ኸዓ ናይ ኢትዮጵያ እውን እምነትን ስምዒትን ዘይብልካ፣ ካብኡ ናብኡ ኣብ ውሽጢ ኢትዮጵያ እውን ክጥዕመካ ምእንቲ ኢልካ ነቲ ህዝቢ ኣብ ምትፍናን ገጽካ ደፊእኻ ዝኸይድ ዝነበረ መስርሕ ዝኾነ ሰብ ብኣእምሮ ዘለዎ ክቕበሎ ዝኽእል ኣይኮነን። ስለዚ እዚ ኣብ ውሱን ታሪኻዊ ግዜ ሕርያ ስለ ዝሓትት፣ እቲ ሕርያ ተወሲዱ ሽዑ ናይ ብሓቂ ክምስገን ዝግብኦ ታሪኻዊ ሕርያ እዩ ነይሩ፣ ተባዕ ሕርያ ነይሩ። እዚ ማለት ግን ኣኸቲሙ ኩሉ ነገር ተወዲኡ ማለት ኣይኮነን። ሕጂ ተመሊስና ድሕሪኡ ኣብ ውሽጢ ዝሓለፈ ዓመትን መንፈቕን ናብ ከመይ ገጹ ማዕቢሉ እንድሕር ኢልና፣ እወ፣ ጌም ኦቨር፣ ጸወታ ኣብቂዑ ተወዲኡ ኢልና። ግን ኣብኡ ኣይተኸተመን። ምኽንያቱ ንሱ ነቲ ረብሓ ኣለኒ ዝብል ዝነበረ ጸቢብ ጃንዳ ምስ መሻርኽቱ፣ ሕጂ ብኣገላልጻ ናይ እቲ ምዕባለ ጥፍሽና እዩ፣ ባንክራፕት። እቲ ኣይዲዮሎጂ ወይ እቲ ስነ ሓሳብ ወይ እቲ ዝነበረ ሜላ 20 ዓመታት ኣብ መንጎ ኤርትራን ኢትዮጵያን ጥራይ ዘይኮነ፣ ኣብ ውሽጢ ኢትዮጵያ ዝኸደ ምዕባሌታት ንገዛእ ርእሱ ነቲ ከም ዕላማ ወይ ከም ማኒፌስቶ ወይ ከም ፕሮግራም ኢሉ ዘተኣታተዎ ጸቢብ ጃንዳ ጥፍሽና እዩ። ስለዚ እቲ መስመር፣ እቲ ዕላማ፣ እቲ ፖለቲካ ጠፊሹ ተወዲኡ። እዚ ንገዛእ ርእሱ ናይ ጥፍሽና ኣተሓሳስባ ኣምጺኡ። ናይ ነዳይ ዓይነት ኣተሓሳስባ እዩ። ሕጂ ነቲ ሽዑ ኣብይ ዝወሰዶ ስጉምቲ እንተርኢናዮ፣ ምትሕልላኻቱ ወይ ኮምፕሌክሲቲ ናቱ ጸግዒ ገዲፍና ቀሊል ነገር እዩ። ምስ ኤርትራ ሰላም፣ ምስ ኤርትራ ፍቕሪ፣ ምስ ኤርትራ ምሕዝነት ዝበሃል ዓቢ ዕላማ እዩ። ዝፈጠሮ ስምዒት ነቲ ዝጸንሐ ዝሓለፎ ሰብ ስለ ዝፈልጦ፣ ንህዝቢ ኢትዮጵያን ንህዝቢ ኤርትራን እንታይ ነይሩ መልእኽቱ እንድሕር ኢልና ቀሊል ኣይኮነን። ካበይ ዝመጸ እዩ? ንድሕሪት ተመሊስካ ዝተዋህለለ ተመክሮ ስለ ዝነበረ። እዚ ናይ ነዳያን ሜላ ኣብ ውሽጢ እዚ ዓመትን ፈረቓን ዝረኣናዮ እንታይ እዩ? ሕራይ እስከ ኣብይ ሰላም፣ ፍቕሪ፣ ምሕዝነት ኢሉ ወሲኑ እንታይ ተተግቢሩ ካብኡ? እንድሕር ናብ ዶብ ክንመጽእ ኮይንና ናይ ዶብ ሽግር ከመይ ተታሒዙ? ናይ ዶብ ሽግር ካብቲ ንሱ ተዛረበሉ እዋን ክሳብ ሎሚ ናይ ባድመን ከባቢኡ እንተርኢናዮ ናብ ዝኸፍአ ደረጃ እዩ ዘሎ። ሕጋዊ ውሳኔ፣ ፍርዳዊ ውሳኔ ተዋሂብዎ፣ ብኡ መጠን እቲ ምሕዝነት ኣብ ናይ ዶብ ምክብባር፣ ዝተወረ ልኡላዊ መሬት ናይ ኤርትራ ናጻ ክወጽእ ነይርዎ፣ ናብ ልኡላውነቱ ክምለስ ነይርዎ። እዚ ግን ኣይተኻእለን። ስለምንታይ ኣይተኻእለን እንድሕር ኢልና፣ እቲ ጠፈሸ ጃንዳ ነዚ ናይ ዶብ ኩነታት ከም መሀደዲ በቲ ሓደ ወገን፣ በቲ ሓደ ወገን ከኣ መጣልዒ ንመሓዙ ምእንቲ፣ ኣብ ውሽጢ እዘን ዓመትን ፈረቓን ኣብ ባድመን ከባቢኡ እንታይ እንታይ ምዕባሌታት መጺኡ ኢልና ኣብ ዝርዝራት ከይኣተና፣ መመሊሱ ካብቲ ዝነበሮ ከፊኡ። ንሕና ልኡላዊ መሬትና ሓራ ከይኮነ፣ ከይተመልሰና፣ እዚ ይኸውንን እዚ ይከውንን ኢልና ንዛረብ ኢና ንሕና። ካልእ ኣርእስቲ እዩ፣ ንሱ ቀሰ ኢልና ነረኻኽበሉ ኢና። እቲ ዓቢ ነገር ግን እቲ ተረኺቡ ዘሎ መኽሰብ ወይ ረብሓ ንክልቲኦም ህዝብታት ናብ ሓድሽ ጎደና ከእትዎም ስለ ዝኽእል፣ እቲ ብዘይ ምኽንያት ብምስምስ ዝተፈጥረ ናይ ዶብ ሽግር፣ እቲ እቲ ድሕሪኡ ዝነበረ ንዕኡ ድርኽ ፖለቲካ፣ ንዕኡ ድርኽ ስነ ሓሳብን እውን ጠፊሹ ስለ ዝኾነ፣ ኣብኡ ዘጨንቕ የብልና፣ ንቕድሚት ክንርኢ ስለ ዘለና፣ ካብዚ ጀሚርና ብሃናጺ ዝኾነ ጽምዶ ክንቅጽል ኣለና እዩ እቲ ሕርያ ነይሩ። ሕጂ ናይ ባድመ ኩነታት እንታይ ይመስል፣ ኣብኡ ክንደይ ገዛ ስራሕ ኣሎ፣ ክንደይ መሬት ይዕደል ኣሎ፣ ንመን እዩ ዝዕደል ዘሎ፣ በየናይ ኣገባብ፣ በየናይ ሕጋውነት እንድሕር ተባሂሉ፣ ተመሊስና ናብ ምንታይ ኢና ንመጽእ? ኣብ ውሽጢ ኢትዮጵያ ዘሎ ጸጋሚ ኩነታት እዩ። እቲ ጸጋሚ ኩነታት እንታይ እዩ? እዚ ኤትኒካዊ፣ ኣዝዩ ጸቢብ ናይ ብሄርነት ዓይነት ኣወዳድባታት ዝፈጠሮ ኩነታት ናይ ምፍርኻሽ ባህሊ ኣምፅኡ። እተን ክልላት ዝበሃላ ወይ ሪጅናት ዝበሃላ ብኸመይ እየን ክኸዳ ጸኒሐን? እንታይ እዩ እቲ ክኹስኩስኦ ዝጸንሓ ስነ ሓስባን ኣከያይዳን? ናይ ብሓቂ ማእከላይ መንግስቲ ነይሩ ድዩ? ልኡላውነት ዘረጋግጽ ማእከላይ ስርዓት ነይሩ ድዩ እንድሕር ኢልና፣ ኣይኮነን። ቀስ ብቐስ ናብዚ ከይዱ። ሕጂ ናይ እዚ ጸቢብ ጃንዳ ኣተሓሳስባ ምስ ንድየት ወይ ጥፍሽና ናይቲ ኣጀንዳ ናብ ምንታይ ኣምፅኡ? ናብ መልሰ ግብሪ ማለት እዩ፣ ናብ ሪኣክሽን መፅኡ። ሕጂ ኣብ ውሽጢ እዚ ዓመትን መንፈቕን ምናልባሽ ናይ ሱዳን ዳሕራይ ክንመጾ ኢና። እንታይ እቲ ዝምዕባለ ዝመጸ ምስ ናይቲ ተበገስተ፣ እቲ ኣወንታዊ ጽቡቕ ድልየት ተወስደ፣ ንዕኡ ምዕንቃፍ፣ ንዕኡ ከተፍርስ ክትፍትን ክትክእል ኣለካ። ምቕልባስ ማለት እዩ። ንዕኡ ሪቨርስ ክትገብሮ ትፍትን ኣለካ። ምኽንያቱ ዝተበገስካሉ ዘይቁርዑይ ኣጀንዳ ናብ ከምዚ ዝኣመሰለ ሓደገኛ ኩነታት ኣምሪሑ፣ ንዕኡ ኣሜን ኢልካ ከይተቐበልካ፣ ናብ ካልእ ሓድሽ ውዲት፣ ናብ ካልእ ሓድሽ ሸርሒ ንምኻድ ምእንቲ ክከኣል፣ ቅድም ቀዳድም ነቲ እረያ ወይ ሪፎርም ደምፀ ሓይሊ ከተዳኽሞ ወይ ከተበርዕኖ ኣለካ። እቲ ሒዝዎ ዘሎ መደብ ኣብ ኢትዮጵያ ዝካየድ ዘሎ ቃልሲ ሓደ ብሓደ እንድሕር ርኢናዮ ኣብዚ እዋን እዚ ናብኡ ገጹ ዘምርሐ እዩ። ብፍላይ ናብ ኤርትራ ዝቐንዐ ተወዲኡ ተወዲኡ እቲ ዝስበኸሉ ዘሎ ኣጀንዳ ውሽጢ እዚ ዓመትን መንፈቕን ተኸቢብና ዝዓይነቱ ናይ ጅሆ ስነ ኣእምሮ ክትቅርጽ ምእንቲ ተኸቢብና፣ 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 ብደቡብ፣ ብሰሜን፣ ብምብራቕ፣ ብምዕራብ ተኸቢብና ዝዓይነቱ ናይ ጅሆ ስነ ኣእምሮ ክትኩስኩስ ትፍትን። ማዕረ ማዕሪኡ ኣንጻር ኤርትራ ተጻብኦ ብጀካ እዚ ናይ ባድመን ናይ ከባቢ ዶብ ዘሎ ሕልኽላኻት መመሊስካ ናብ ከም ዘይምለስ ጌርካ ክትጽይቖ ምእንቲ ዝግበር ፈተነታት ንኤርትራ ከተዳኽማ፣ ክትስዕራ፣ ናብቲ ደሊኻዮ ዕላማ ከተእትዋ ምእንቲ ን20 ዓመታት ተኸተልዎ ሜላ እንታይ እዩ? ነቲ ህዝቢ መቓቒልካ ከተዳኽሞ ክትክእል ኣለካ። ዓቕሙ ክትጽንቅቕ ኣለካ። ፍልሰት ከም ኣጀንዳ ወሲድካ ክትሰርሓሉ ክትክእል ኣለካ። ብሱዳን ይኹን ዋላ ብመንገዲ ኢትዮጵያ። ስለዚ እዚ ናይ ፍልሰት ኣጀንዳ ኣብዚ ዓመትን ፈረቓን ተርኢናዮ፣ መዓስከራት ናይ ስደተኛታት ትኸፍት፣ ብሽም UNHCR ዝተፈላለዩ ንጥፈታት ተካይድ፣ ኣብ መወዳእታ ነቲ ናይ ህዝቢ ኤርትራ ዓቕሚ ዘቑእካ ወይ ጸንቂቕካ ከተዳኽሞ ትኽእል ኢኻ ዝብል ዛይዱ። እዚ ሕጂ ምስቲ ሪኣክቲቭ ዝኾነ ግብረ መልሳዊ ናይ ጥፍሽና፣ ናይ ንድየት ፖለቲካ ዝማዕበለ እዩ። ብጀክኡ ተቃውሞታት ኩሉ ዓይነት ተቃውሞ፣ ኤትኒክ በል፣ ቀቢላ በል፣ ድላይካ በል፣ ዝኾነ ተቃውሞታት፣ ዝኾነ ሃሱስ ክርከብ ዝከኣል እንተኾይኑ እግሪ መንገድኻ ትቆጽር፣ ትኸብን። ነዚ ሕጂ ዘሳስዩ ናይ ደገ ሓይልታት እውን ስለ ዘለዉ ማለት እዩ። እሱ ካልእ ገጅፍ ኣርእስቲ እዩ፣ ካልእ መዓልቲ ክንዘረበሉ ንኽእል ኢና። ግን እዚ ጸቢብ ጃንዳ ነዚ 20 ዓመታት ዘተኣታተዎ ናይ ተጻብኦ ሜላ ብገፊሕ ክንሪኦ እንድሕር ኮይና፣ ኣብ ውሽጢ እዚ ዓመትን መንፈቕን ብጀካ እዞም ዝገለጽክዎም ናይ ሸርሒ መደባት፣ ኣብ መንጎ ኢትዮጵያን ኤርትራን ዝኾነ ምቅርራብ ከይመጽእ፣ ኣብ መንጎ እቶም ህዝብታት ዝኾነ ምቅርራብ ከይመጽእ፣ ኣብ መንጎ ኣዲስ ኣበባን ኣስመራን መጣቆሲ መመኽነይታ እንድሕር ረኺብካ ዝኾነ ነገር ክትዝርግሕ ክትክእል ኣለካ። ነንያው ትዘርግ፣ በዚ ኸኣ ትዘርግ ትፍትን። ኣብ መንጎ ናይ ጅሆነት ስምዒታት ትፈጥር። ተኸቢብና፣ ጠፋእና፣ በዚ መጹና ኣለዉ፣ በዚ ብሉ ኣለዉ፣ ስለዚ ንዕጠቕ፣ ንበገስ፣ ኲናት ንወልዕ፣ ከምዚ ነብል። ሕጂ እዚ ድምር ትሕዝትኡ ጥፍሽና እዩ። ዝነደየ ፖለቲካ እዩ። እዚ ከም ናይ ዓመትን ፈረቓን ምዕባለ ወሲድና ግን ንሱ ብዙሕ ከሰክፈና ዘለዎ ጉዳይ ኣይኮነን። እቲ ዝያዳ ዘሰክፍ ኣብ ውሽጢ ኢትዮጵያ ክመጽእ ዝኽእል ምዕባለ እንታይ እዩ? ካብቲ ክየድ ዝጸንሐ ጎደና ወጺኻ ናብ ናይ ብሓቂ ጎደና ክእቶ ይከኣል ድዩ? ካብ ፈለማ ኣብ 2018 ክፍላ እቲ ስጉምቲ ምስ ተወስደ ካባና ኣይተሰወረን። ማለትሲ ናይቲ ብድሆታት ክብደት ምርዳእ ንዝኾነ ዝሓለፈ ብተመክሮ ክፈልጦ ዘጸግሞ ኣይኮነን፣ ቀሊል ነገር ኣይኮነን። ራይ ዓብዪ ተባዕ ስጉምቲ ወሲዱ ወይ ተበግሶ ወሲዱ ናይ ብሓቂ እንታይ ክገብር ይኽእል? እቲ ሕቶ ዝመጸ ኣብ መወዳእቱ። ሳስተይነብሊ ብዘላቕነት እንተ ደኣ እዚ ተበግሶ ናይ ሰላምን ናይ ምሕዝነትን ክቕጽል ኮይኑ ከቢድ ጻዕሪ ዝሓትት ዓቐበት እዩ። ክትርድኦ ከኣ ክትክእል ኣለካ። ሓንሳእ ጽቡቕ ድልየት ከም ውሳኔ ስለ እተወስደ ኩሉ ነገር ጸርዩ፣ ኩሉ ነገር ተዓርዩ፣ ሽዑ ኣብ ከምኡ ዝኣመሰለ ግሩህ ኣተሓሳስባ ኣይኣተናን። በሊሕና ዘይኮነ ተመክሮ ስለ ዝመሃረና እዚ ጽቡቕ እዩ፣ ቀዳማይ ስጉምቲ እዩ። ኣብ መወዳእታ ግን ናበይ ኢና ክንከይድ? ከመይ ጌርና ኢና ክንከይድ? እምበኣር ንሕና ሕርያና ሕጂ ባድመ ከምዚ ኮይኑ፣ ከምዚ ገይሮም፣ ጃንዳ ከምዚ ገይሩ፣ ከምዚ ገይሮም ጸያይቖም፣ ኣብ ካልኣዊ ዝኾነ ጉዳያት ኣድሂብና ክንዲ ንኸይድ፣ ነዚ ኣብ ኢትዮጵያ ክመጽእ ዝኽእል ምዕባሌታት ክንድርዖ ክንክእል ኣለና ወይ ክንድግፎ ክንክእል ኣለና። ሕርያ ኣይኮነን። ካብ ታሪኽ ዝተምሃርናዮ ነገር እዩ። ምኽንያቱ ናይ ዝሓለፈ ጸገማት ገምጊምና፣ ደጊምና ደጋጊምና ኣብኡ ዘቆዝም ምኽንያት የብልና። ንሱ ሓሊፉ ተወዲኡ። እዚ ሕጂ ዘሎ ኩነታት ግን ብድሆታቱ ናበይ ገጽና ክንከይድ ከም ንኽእል ክሕግዘና ምእንቲ ኣብ መንጎ ክልቴና ዘሎ ዝምድና ከነሐይሎ ክንክእል ኣለና። ናህና ናይ ኤንጌጅመንት ወይ ናይ ጽምዶ ሕርያ እቲ ንኣሽቱ ንኣሽቱ ጉዳያት ዶብ ከምዚ ኮይኑ፣ ከምዚ ተፈጠረ፣ ከምዚ ተባህለ ዘይኮነ፣ እዚ ክስገር ክኽእል ኣለዎ። እዚ ክስገር ክኽእል ከኣ እቲ ብኢትዮጵያ ዘሎ ኩነታት ናብ ዝሓሸ ኣወንታዊ ምቅያር ክመጽእ ክኽእል ኣለዎ። ብኸመይ? ዝኾነ የዋህ እዚ ኣብ ዓመት ኣብ 2 ዓመት ዝውዳእ እዩ እንድሕር ኢሉኒ፣ ብኸመይ? ብኸመይ ክመጽእ ይኽእል? ናይ ብሓቂ ሰላምን ምሕዝነትን ኣብ መንጎ ኤርትራን ኢትዮጵያን ክመጽእ እንድሕር ኮይኑ፣ ናይ 80 ዓመታት ገዲፍና ናይ ዝሓለፈ 30 ዓመታት ጥራይ ገምጊምና፣ እቲ ንዕኡ ዝዘረግ ኩነታት ናብ ንቡር ክንመልሶ እንድሕር ኮይንና፣ እንታይ ክግበር ክከኣል ኣለዎ? ስለዚ ናብ ሰላም መጺኡ እዩ ኢልና ከይተዛረብና፣ ሰላም ሰሪሕኻ ተምጽኦ እዩ። ሰላም ከም ማና ዝወርድ ኣይኮነን። እቲ ዋና ነገር ሰላም ክንሰርሕ እንድሕር ኮይንና ግን ናይ ምሕዝነት ባይታ ክንፈጥር ክንክእል ኣለና። ናይ ሶሊዳሪቲ ባይታ ክንፈጥር ክንክእል ኣለና። ነቲ ሃዋህው ከነዋድዶ ኣለና። ኣቃሊልና ከይረኣና ክንሰርሓሉ ስለ ዘለና፣ ኣብ ውሽጢ እዚ ዓመትን መንፈቕን ኣብቶም ጎናውያን ዝኾኑ ጉዳያት ከይዝበልና ኣብቶም ቀንዲ ቀንዲ ጥራይ ክንሰርሕ ኣለና ተባሂልና ኣብኡ ንሰርሕ ጸኒሕና። እዞም ጠቐስክዎም ብድሆታት ቀጸልቲ እዮም። ቀጻሊ ማለት ናይ ዶብ ጉዳይ ጥራይ ኣይኮነን። እዚ ቀዲመ ዝጠቐስክዎ ንዕኡ ክሽርሕ ዝኽእል ዝተፈላለየ ዕድላት እናመዝመዝካ ምስ ናይ ደገ መሻርኽቲ፣ እዚ ጃንዳ መሻርኽቲ የብሉን ክንብል ኣይንኽእልን ኢና። ምኽንያቱ ንሱ ንገዛእ ርእሱ መጋበርያ ናይ ግዳም ጃንዳታት እዩ። ስለዚ እዚ ሰዓት ሰዓት መዓልቲ መዓልቲ ዝመጽእ ዘሎ ኣቓልቦና ከይሰሓበ ወይ ኣቓልቦና ከየዝበለ፣ ናህና ፎካስ ወይ ኣተኩሮ ኣብቲ ሃዋህውን ባይታን ናይ ምህናጽ መስርሕ ክኸይድ ኣለዎ ኢልና ክንጓዓዝ ጸኒሕና። ዓቢ ዘነይት ፍጻሜታት ወይ ለውጢ ኣምጺእና ኢና ክንብል ኣይንኽእልን። ካብ ፈለማ እቲ ሕርያ ጽቡቕ እዩ። እቲ ተፈጢሩ ዘሎ ኩነት ናይ ብሓቂ ዓቢ ዕድል እዩ። ነዚ ግን ከም ንእሽቶ ቀሊል ነገር ወሲድና ኩሉ ከም ተፈትሐ ክንሕዞ ስለ ዘይከኣል፣ እንታይ እቲ ክንፈጥሮ እንኽእል ናይ ምትሕግጋዝ ባይታ ብዙሓት ስጉምትታት ወሲድና ኣለና ክንብል ንኽእል። እዚ መወዳእታ እተገብረ ርክብ ወይ ዝግበር ቀጻሊ ርክባት ከኣ ናብ ምንታይ ዝቐንዐ እዩ? ነዚ ዝብሎ ዘለኹ ተሪር ባይታ ተዘይፈጢርናሉ፣ ብሓደ ኢድ ዝውዳእ ጥራይ ኣይኮነን። ንሕና ናይ ገዛእ ርእስና ናይ ውሽጥና ኩነታት ኣይኮነን እቲ ዘገድስ። እዚ ኣብ ሰለስተ መድረኻት ክንሪኦ እንኽእል ኣብ ኢትዮጵያ ዝመጸ ምዕባሌታት እቲ ዝኸፍአ መልክዑ እዚ ናይ 30 ዓመታት ምዕባሌ እዩ። እዚ ከይተኣረመ እንከሎ ንሕና ንዓና ብቐጥታ ኣይምልከተናን ይኸውን፣ ናታቶም ጉዳይ እዩ፣ ባዕላቶም ከም ድላዮም ገይሮም ወድእዎ ክንብል ንኽእል ኢና ከም መጎተ። ኣብ መወዳእታ ግን ክንተሓጋገዘሉ ዘለና ጉዳይ እዩ። ምኽንያቱ ግዳይ ናይ ኣብ ውሽጢ ኢትዮጵያ ዝመጽእ ፖለቲካዊ ምዕባሌታት ክንከውን የብልናን። ቀጻሊ ከኣ ናቱ ግዳይ ክንከውን የብልናን። ዝዓበደ፣ ዝጠፈሸ፣ ዘደምጽኦ ኣጀንዳ ንዕኡ ክንምክት ኢልና ክንቃለስ ኣይግብኣናን። ብምሕዝነት ነቲ ኣብ ኢትዮጵያ ክመጽእ ዘለዎ ለውጢ ክንሰርሓሉ ክንክእል ኣለና። ብዓቕምና ኣበርክቶ ክንገብረሉ ንክእል ኣለና። ጓኖት ኣይኮናን ኣብቲ ምዕባሌ። ንዓታቶም ዝምልከት ናታቶም ልኡላዊ ጉዳይ እዩ። ናይ ውሽጦም ጉዳይ ከመይ ገይሮም ፈትሕዎ ንዓታቶም ብቐጥታ ዝምልከት እዩ። መወዳእታ ግን ጽልዋ ይብሉን እሞ ንሕና ኣእዳውና ጣሚርና ክንዕዘቦ ኢና ኢልና ክንዕዘቦ ስለ ዘይንኽእል ብንጥፈት ኣክቲቭሊ ኤንጌጅ ክንገብር ኣለና። ብኡ ኢና ክንሰርሕ ጸኒሕና። ናይ ቀለልቲ ቀለልቲ ፍታሓት ወይ ድማ ዓበይቲ ዓበይቲ ውጽኢታት ትምኒት ሒዝና ኣይተበገስናን፣ ብኸምኡ ክንብገስ ኣይንኽእልን። ምኽንያቱ ተመክሮ ዝመሃረና ትምህርቲ ስለ ዘሎ፣ ንዕኡ ጎሲናዮ ክንከይድ ብስምዒትን ብጽቡቕ ድልየትን ጥራይ ኩሉ ነገር ተወዲኡ፣ ኩሉ ነገር ተፈቲሑ ኢልና ክንከይድ ኣይንኽእልን። ከምኡ ስለ ዝኾነ፣ እቲ ንሳቶም ዝገብርዎ ዘለዉ ብቐጥታ እናተኸታተልና፣ ብቐረባ እናተኸታተልና፣ ናህና እጃም ክንገብር ክንክእል ኣለና። እቲ ዝቐረበ ምስኣቶም ክተሓጋገዝ ዝኽእል ከኣ ኤርትራ ጥራይ እዩ። እቲ ካልእ ብደገ ዘሎ ነናቱ ኣጀንዳታት ኣለዎ፣ ነናቱ ረብሓታት ኣለዎ። እዚ ንድየት ዝብሎ ዘለኹ ኣብ ውሽጢ ኢትዮጵያ ዘሎ ጃንዳ ዘምጽኦ ጥራይ ኣይኮነን እቲ ጸገም፣ እቲ ናይ ደገ እዩ። ብደገ ዓቕሉ ዝጸበቦ፣ እዚ ዝምድና እዚ ጽቡቕ ካይምዕብል ምእንቲ፣ ከመይ ጌርካ ተታፋንን፣ ከመይ ጌርካ ተጣቑስ፣ ከመይ ጌርካ ሽግራት ትፈጥር እውን ቀጻሊ ብነንበይኑ ኩርናዓት ንሰምዖ ዘለና እዩ። ንዓና ዘገርመና ነገር ኣይኮነን። ምኽንያቱ ንሳቶም እውን ጠፈሹ እዮም። እቶም ናይ ደገ ሓይልታት ኣብ መንጎ ኤርትራን ኢትዮጵያን ህውከት ፈጢርካ ክትረብሕ ትኽእል ኢኻ ኢሎም ንመዋእል ክሰርሑ ዝጸንሑ ሓይልታት ሕጂ እውን ዓሪፎም ኢልና ክንወስዶ ኣይንኽእልን ኢና። እዚ ሕጂ ኣብ ውሽጢ ዘሎ ዘቤታዊ ኩነታት፣ ኣብ ዞባና ዘሎ ኩነታት፣ ብዓለም ደረጃ ዘሎ ኩነታት፣ እቶም ኣብ ውሽጢ እዚ መስርሕ እዚ ተዋሳእቲ ዝኾኑ ሓይልታት እንታይ እዩ ኣረኣእያኦም? እንታይ ይገብሩ ኣለዉ? እዚ ጠፈሸ ጃንዳ ናይ ወያነ ጥራይ ኣይኮነን እቲ ጉዳይ። እዚኣቶም ጠፈሹ ሓይልታት መሲልዎም ነዚ ኲናት ከቃውስዎ ዝጸንሑ፣ ሕጂ ሰላም፣ ርግኣት፣ ምሕዝነት መጺኡ ባህ ኢልዎም ደቂሶም ክሓድሩ እዮም ኢልና ክንጽበ ኣይንኽእልን ኢና። ሕጂ ድምር ናይ ከምዚኦም ዝኣመሰሉ ነዳያን ሸርሕታት እንታይ ጽልዋ ከምጽእ ይኽእል? ብጀካ እዚ ካልኦት ናይ ዞባ ሓይልታት ኣለዉ፣ ናይ ሽበራ ሓይልታት ኣሎ፣ ዝተፈላለየ የርብሓኒ ኢሉ ኣብ መንጎ ህዝብታት ከጣቑስ ዝፍትን፣ ኣብ መንጎ ሃገራት ከጣቑስ ዝፍትን ሓይልታት እውን ኣሎ። እዚ ከምዚ ዝኣመሰለ ኩነታት እናሃለዎ እንከሎ፣ ናህና ምሕዝነት እናሓየልና፣ ናይ ኣረዳድኣና ምቅርራብ እናሰራሕናሉ፣ እጃምና ከነበርክት ኣለና። ብኸምኡ ኢና ንሰርሕ ጸኒሕና። ሕጂ ዓመትን ፈረቓን ኣብይ ጽቡቕ ስጉምቲ ወሲዱ። ያ፣ እንታይ እዩ ግዴታና? እንታይ ከ ክንገብር ክንክእል ኣለና? ከመይ ጌርና ንሪኦ ነቲ ናይ ውሽጢ ኩነታት እንድሕር ኢልና፣ ኣነ ካብ ዝኾነ ካልእ ዘሰክፍ ኩነታት ኣብ ውሽጢ ኢትዮጵያ ዘሎ ኩነታት እዩ እቲ ዝያዳ ዘሰክፍ። ምኽንያቱ ሰለል ኢሉ ዝኸይድ ነገር ኣይኮነን። ንዕኡ ክቕልብስ ወይ ሪቨርስ ክገብር ዝደሊ ናይ ውሽጢ ሓይልታትን ናይ ግዳም ሓይልታትን ኣሎ። ኣብ ኣተኣላልዩ ዝህሉ ብልሓት ወሳኒ እዩ። ናይ ግዳም ረቋሒታት እውን ቀሊል ኣበርክቶ ኣይኮነን ዘለዎም። ኣብ ውሽጢ ዘሎ ዘይምርዳእታ። ምኽንያቱ እቲ ዝዓበየ ስክፍታ እንታይ እዩ? ጽልኢ ክትኩስኩስ ቀሊል እዩ። ፍቕሪ ክትፈጥር፣ ሰላም ክትፈጥር፣ ምርግጋእ ክትፈጥር ግን ዝኸበደ እዩ። ሕጂ እቲ ጽልኢ ምስ ተኾስኮሰ፣ ምስ ሰረተ፣ ምሒኻ ኣውጺኻ ክትቅይሮ ዘሎ ጸገም ኣዝዩ ከቢድ። እዚ ሕጂ ንሪኦ ዘለና ኤትኒካዊ ስምዒታት፣ ኤትኒካዊ ምትፍናን፣ ኤትኒካዊ ምቅትታል ክሳብ ከምዚ ደረጃ ሰሪቱ ብኸመይ ክትቅይሮ ትኽእል? ብሓንቲ ከኒና፣ ብሓንቲ መድሃኒት ክትቅይሮ ዝከኣል ነገር ኣይኮነን። ሕጂ እቲ ዳመጅ ወይ ድማ እቲ ዕንወት ተገብረ ቀሊል ስለ ዘይኮነ፣ ንዕኡ ክግበር ዘለዎ ፍወሳ ክሳብ ክንደይ ከቢድ ምዃኑ ካብ ኣእምሮና ከነውፅኦ የብልናን። እዚ ማለት እቲ ብድሆታት ሓደ ብሓደ ረጋጊፅና ፈሊጥና እንታይ ክንገብር ከም ዝግብኣና ከዓ መደባትና ከነፃፍፍ ስለ ዝሕግዘና እዩ። ኣቃሊልና ፍኩስ ኣቢልና እንድሕር ርኢናዮ ግዴታና እውን ክንፈልጥ ኣይንኽእል ኢና። እንታይ የድልየና፣ እንታይ ዓቕምታት ከነዋህልል ኣለና፣ ነቲ መኸተ ከነሐይሎ ምእንቲ ዳርጋ ኣብ ዝተረኽበ ግዜ ንመኻኸረሉ ጉዳይ እዩ። ሓደሽቲ ሓደሽቲ ምዕባሌታት መፁ። ንሕና ናይ ነብስና ድልየት ጥራይ ዘይኮነ፣ ናይ ተጻባእትና ድልየት ስለ ዝውስኖ ኣከያይዳና፣ ነቲ ተጻብኦታት መልክዕ እናቀየረ ዝመጽእ፣ ዝተፈላለየ ጣቋ እናተጠቕመ መመሊሱ ክዘርግ ደሊ ሓይልታት ዝገብሮ እውን ውሕድ ኣይኮነን። ዳርጋ ዓመትን ፈረቓንሲ ቅድሚኡ ዘይነበረ ብዙሕ ዘስተብሃልናሉ ሓድሽ ሓድሽ ጣቋታት ኣሎ። እዚታት ዕላምኡ ርጉጽ ኮይኑ፣ ኣብቲ ዝፈጥሮ ምድንጋራት ኣናኢስካ ዝረአ ኣይኮነን። ከተባእስ፣ ከተፋናትት፣ ዘይኮነ ምኽንያታት እናምጻኻ ከተዳኽም፣ ኣብ ውሽጢ ኢትዮጵያ ዘሎ ኩነታት ንገዛእ ርእሱ እዚ ሕጂ ንሪኦ ዘለና ብጣዕሚ ኣሰካፊ ኩነታት እዩ ዘሎ። ኣዝዩ ኣሰካፊ ኩነታት እዩ። እዚ ማለት ኣሰናብደና ወይ ኣሰክፈና ወይ ናህና ናይ ምሕዝነት ጽምዶ የዳኽም ኢልና ኣይንሓስብን። መመሊሱ የሐይለና ንዓና። መመሊሱ ስለ ዘሐይለና ኣናባባና ብልክዕ ነቲ ኣብ ኢትዮጵያ ዘሎ ኩነታት ናበይ ገጹ እዩ ዝኸይድ፣ እንታይ ይግበር ከኣል፣ እዚ ሕጂ ኣብዚ ዓመት እዚ ክመጽእ እዩ ዝበሃል ዘሎ ምዕባሌታት፣ ስምብራት ወይ ኣሰር ናይቲ ኤትኒካዊ ምትፍናን ክሳብ ክንደይ ሃስያ ገይሩ ምፍላጥ ጥራይ ዘይኮነ፣ ኣብ ክመጹ ዝኽእሉ ምዕባሌታት ክሳብ ክንደይ ክግስግስ ይኽእል እቲ ጽቡቕ ድልየት። ናይ ብሓቂ ኣብ ዓመት፣ ኣብ 2 ዓመት፣ ኣብ 3 ዓመት ክመጽእ ይኽእል ድዩ? እቲ ውሽጣዊ ኩነታት በዚ ንዓና ዝረኣየና ዘሎ ኣይገርመናን ክንብል ንኽእል ኢና፣ ሓድሽ እውን ኣይኮነን ክንብል ንኽእል ኢና፣ ግን ብጣዕሚ ከቢድ እዩ። እዚ እውን ናቶም ስራሕ እዩ። ንሳቶም ድላዮም ግበሩ፣ ንሕና ኣእዳውና ኣጣሚርና ክንሪኦ ኢና ኢልና ዘይንገድፎ ጉዳይ ስለ ዝኾነ፣ ኣተኩሮና ኣብዚ ክገልጾ ዝጸናሕኩ ኣከያይዳ ኣዝቢሉ እዩ። ማለት ብዙሕ ፈጺምና፣ ብዙሕ ዓሚምና ኢና። ብዝሓለፈ ዓመት መንፈቕን ክበሃል ኣይከኣልን፣ ግን እቲ ቀዳማይ ተልእኾ ንዝኾነ ቅልበሳ፣ ንዝኾነ ምሕንኳል፣ ዝኾነ ምዕንቃፍ ንዕኡ ክንኣሊ እሞ እቲ መገዲ ክጸጺ ምእንቲ ኢና ክንሰርሕ ጸኒሕና። ኩሉ ኣጽሪናዮ ኢና። ጉዕዞ ሕጂ ዋላ ዓቐበት ይኹን ክንከዶ ኢና ጥራይ ዘይኮነ፣ እቲ ምጽጻይ ንገዛእ ርእሱ ኣብ ፋልማይ መስርሑ ኣሎ ኢልና ክንሓስብ ክንክእል ኣለና። እዚ ምናልባሽ ካልእ ዝተፈላለየ ኣጋጣሚታት ብሰፊሑ ክግለጽ ዘለዎ፣ ምኽንያቱ ኣብ መወዳእታ ነቲ ክውን ኩነታት ህዝቢ ክሪኦ ክኽእል ኣለዎ፣ ክፈልጦ ክኽእል ኣለዎ፣ ክርድኦ ክኽእል ኣለዎ፣ ንቕሓቱ ሓፍ ከብል ክኽእል ኣለዎ፣ ማዕሪኡ ኸኣ ሓላፍነቱ ክስከም ክኽእል ኣለዎ። ስለዚ እዚ ኩነታትና ብተደጋጋሚ ህዝቢ ብዕምቆት ከም ዝርድኦን ሓላፍነቱ ከም ዘልዕልን ጌርና ክንሰርሕ ስለ ዘለና፣ እዚ ሕጂ ብቃለ መሕትት ዝግለጽ ነገር ጫፍ እዩ ክበሃል ይከኣል። እቲ ብዕምቆት ክግለጽ ዘለዎ ግን ብደቂቕ እናተኸታተልካ፣ ደሓር ምስዚ ሕጂ ዘሎ ናይ ሓበሬታ ቴክኖሎጂ ዘሎ ሶሻል ሚድያ ቀጻሊ ዝግበር ምድንጋራት፣ ነቲ ህዝቢ እውን ከም ዘይነቅሕ፣ ከም ዘይፈልጥ፣ ሓላፍነቱ ከም ዘየልዕል ምግባር፣ መመሊስካ ሓዊ ምእጓድ፣ ምትፍናንን ምንቋትን ጥራይ ዝሰርሕ ሓይልታት እውን ስለ ዘሎ፣ ብኡ መጠን ናህና መረዳእታ ምዕሟቕ ጥራይ ዘይኮነ፣ ድልውነትና እውን ዘተኣማምን ክንገብሮ ምእንቲ፣ ናይ ህዝቢ ንቕሓት ኩሉ ምእንቲ፣ እቲ ኣብ ቅድሜና ዘሎ ብድሆታት ብግቡእ ክንርድኦ ክንገልጾ ስለ ዘለና፣ ኣነ ሕጂ መእተዊ ክዛረብ እኽእል እየ። ብሰፊሕ ግን ሓደ ብሓደ፣ ጉዳይ ብጉዳይ፣ ጉዳይ ብጉዳይ፣ ሰዓት ብሰዓት ምክትታል እናተገብረሉ፣ ንመጻኢ ጉዕዞታትና ክዕንቅፉ ዝኽእሉ ወይ ብድሆታት ኢልና ንሰምዮም እንታይ እንታይ እዮም፣ ከመይ ጌርና ንገጥሞም፣ ንዓታቶም ክንፈልጥ እውን ግድን ስለ ዝኾነ፣ እዚ ሕጂ ከም ኣተኩሮ ኣብ ምሕዝነትን ኣብ ምትሕግጋዝን ሒዝናዮ ዘለና መስመር ከነሐይሎ ክንክእል ኣለና። ሓደ ሓደ ዘሰክፉ ኩነታት ክንርኢ ንኽእል ኢና፣ ግን ብኡ መኣዝና ክንቅይር ወይ ድማ ተሰናቢድና ናብ ካልእ ዘኽይድ ምኽንያት የብልናን። ካብ ቀደሙ ቀሊል ኣይኮነን። እዚ እተገብረ ዕንወት፣ እዚ ዝጠፍአ ዕድል፣ ተፈጥረ ክሳራ ንዕኡ ክትቅይር ቀሊል ስራሕ ስለ ዘይኮነ፣ ብዝሓየል ዓጢቕና ክንገጥሞ ከም ዘለና ምፍላጥ ኣገዳሲ እዩ። ክቡር ፕረዚደንት፣ ካብዚ ኣርእስቲ ከይወጻና፣ ተራ ወይ መኸተ ህዝቢ ኤርትራ ኣብ ዝሓለፈ ሰለስተ ወለዶታት፣ ማለት 80 ዓመታት፣ ኣብዚ መዳይ እዚ ከመይ ተንብቦ? ኣብ መጻኢኸ ከመይ ክኸውን? እወ፣ ሕጂ ንዓይ ብፍላይ መዋእል ኣሕሊፈሉ ከለኹ መመሊሱ ዘገርም ነገር እዩ። ምኽንያቱ ምስ ካልእ ኣነጻጺርካ ክትርእዮ ትኽእል። ምስዚ ኩሉ ምፍትታንን ምስዚ ኩሉ ተጻብኦን ከመይ ኢሉ ክሓልፎ ክኢሉ ስለ ዘለናዮ ኣብ ውሽጢ ስለ እንሪኦ ኣቃሊልና ከነብሎ ንኽእል። ግን ፍንትት ኢልካ ማዕዲኻ ክትሪኦ እንድሕሪ ኣቢልካ፣ ኣንጻር እቲ ህዝቢ ዝቐንዐ ውዲት ወይ ሸርሕታት ወይ ዝተኻየደ ተጻብኦታት ደሚርካ እንተርኢኻዮ፣ ካልእ ህዝቢ ክጻወሮ ምኸኣለ ዶ የብለካ ሓደ ሓደ እዋን። ንኒሕ ወይ ንሓበን ዘይኮነ፣ ክብደት ናይቲ ዝነበረ ቀሊል ኣይኮነን። ቀጻሊ እውን ዘሎ ማለት እዩ። ኣብዚ ሕጂ 20 ዓመታት ተጻብኦ ነይሩ እሞ፣ ድሕሪ 20 ዓመታት ከምዚ ዝኣመሰለ ለውጢ መጺኡ እንድሕር ኢልና፣ ኣብ ውሽጢ እቲ ዳይናሚክስ ናይቲ ሰዓት ብሰዓት፣ ግዜ ብግዜ፣ ብዓይነት ናይ መኸተታት እውን ነንበይኑ ምድብ ሂብካ ከተንብቦ እትኽእል ናይ ተጻዋርነት ሓይሊ ብተመክሮ ዝመጸ እዩ፣ ብታሪኽ ዝመጸ እዩ ኢልና ከነመኽንዮ ንኽእል ኢና። ምኽንያቱ ሓዊ ንሓጺን የትብዖ ከም ዝበሃል፣ ካብ ድሕሪ ካልኣይ ኲናት ዓለም ጀሚሩ ኩሉ ዓይነት ፈተነታት ሓሊፉ ኢልና ንዛረብ። ንኣብነት ኣብቲ መሳርዕ ናይ ምስጣም ማለት እዩ። ውህደት፣ ሓድነት ናይቲ ህዝቢ ከመይ ኢሉ ዝመጸ ኢልና እንድሕር ክንዛረብ ኮይና፣ ንድሕሪት ተመሊስና ንኣብነት ንርኢ። ድሕሪ ካልኣይ ኲናት ዓለም ኤርትራ ረብሓና ኣይተገልግልን እያ ስለ እተባህለ፣ እቲ መጀመርያ ከም ዒላማ ወይ ታርጌት ተወስደ እቲ ህዝቢ እዩ። ስለዚ ንዕኡ ተጨባጢ ክትገብሮ እንድሕር ኮንካ፣ ነቲ ዕላማ ማለት እዩ፣ ናይ ምስፍሕፋሕ፣ ናይ ምግባት፣ ነቲ ህዝቢ ከተዳኽሞ ክትክእል ኣለካ። ክንደይ ናይ ምክፍፋል ፖለቲካ ርኢና። ኣብ ናይ መግዛእቲ እንግሊዝ ዝነበረ ድሕሪ ኣስተባሂልናዮ፣ ከመይ ጌርካ ነቲ ህዝቢ ትመቓቕሎ፣ ከመይ ጌርካ ነቲ ህዝቢ ነንበይኖም መሳርዕ ተብሎ፣ ንዕኡ ሰጊርዎ ከይዱ። ካብኡ እተቐስመ ትምህርቲ ሓይሊ ሂብዎ ማለት እዩ። ድሕሪኡ ዋላ ኣብቲ ናይ ሓርነታዊ ቃልሲ ዝረኤናዮ ናይ ምክፍፋል ፖለቲካ፣ ናይ ቀቢላ፣ ናይ ዝተፈላለየ ካልእ፣ ንዕኡ እውን ሰጊርናዮ ከይድና። ሰጊርናዮ ክንከይድ ከለና፣ ሓድሕድ ኲናት ኣበይ ነይሩ፣ ከመይ ነይሩ፣ ስለምንታይ ሓድሕድ ኲናት፣ ክፍልታት ከመይ ነይሩ፣ ካልእ ከመይ ጌርና ሰጊርናዮ እንድሕር ኢልና፣ እሱ ዝተሰግረን ካብኡ እተዋህለለ ተመክሮን ቀሊል ነገር ኣይኮነን። እዚ ሕጂ ንገዛእ ርእሱ ነቲ ህዝቢ ኣሐይልዎ። ንተፈላለየ ናይ ደገ ሸርሕታት፣ ናይ ምክፍፋል፣ ናይ ምትፍናን ፖለቲካታት ብቐሊል ክርድኦ ሓጊዝዎ፣ ምኽንያቱ ብተመክሮ ስለ ዝሓለፈ። ብኣካል መጺና እንተርኢናዮ፣ ምናልባት ወተሃደራዊ፣ ኣብ ታሪኽ ናይቲ ህዝቢ ናይ ቀደም ናይ መበል 19 ክፍለ ዘመን ኢልና ክንዛረብ ንኽእል፣ ኣብ ዝተፈላለየ ናይ መግዛእቲ እዋን ዝነበረ ኩነታት ኢልና ክንዛረብ ንኽእል። ግን ኣብ ናይ ሓርነት ቃልሲ ብጀካ እቲ ኣብ ናይ ዘመነ ስርዓት ሃይለ ስላሴ ዝነበረ ብግዳም ዝድረኽ ብናት ዝግደፍ ዝነበረ ሓይልታት፣ እቲ ዝለዓለ ጫፍ ናይ ወተሃደራዊ መኸተ ምናልባት ኣብ ናይ ደርግ ግዜ ኢልና ክንዛረብ ንኽእል። ብኣሃዛት ኣብቲ እዋን ናይ ደርጊ ሰራዊት ናይ ደርጊ 400,000 በጺሑ ነይሩ ይበሃል። ሕጂ ነቲ ምዕሪት ክትሪኦ ከለኻ፣ እቲ ኢኩዌዥን ማለት እዩ፣ ብናይ ግዜ መለክዒታት እውን ተሪኢኻዮ፣ ኣብ ውሽጢ ዝተወሰነ ዓመታት ነቲ ምዕሪት ክትቅይሮ ምኽኣል፣ ነቲ ኢኩዌዥን ክትቅይሮ ክትክእል ኣለካ። ሕጂ ኣብ መንጎ ብዙሕን ውሑድን፣ ኣብ መንጎ ገጂፍ ዝዓጠቐን ዕጥቂ ዘይብሉን፣ ኣብ መንጎ ኣብ ጸቢብ ቦታ ዘሎን ኣብ ገፊሕ ቦታ ዘሎን፣ ኣብ መንጎ ናይ ደገ ዘራያት ዘለዎን ዘራይ ዘይብሉን ህዝብታት ዝነበረ ምዕሪት ብኸመይ ክቕየር ተኻኢሉ እንድሕር ኢልካ፣ ሰዓት ብሰዓት፣ መዓልቲ ብመዓልቲ፣ እንተላይ እዚ ናይ ፈንቅል ስርሒት ኢልና ንዛረበሉ ይኹን ካልእ ስርሒታት ተሪረ፣ ኣብ መድረኻት፣ ወራራት፣ ሓደ ብሓደ እቲ ሚዛን ናይ ሓይልታት ተቐይሩ፣ ኣብኡ እተቐስመ ተመክሮ ናይቲ ህዝቢ ጸወታ ኣይኮነን። ኣብ ልዕሊ ህዝቢ ዝተፈጸመ ግፍዒ መወዳእታ ዘይብሉ እዩ። እዚ ንገዛእ ርእሱ ነቲ ህዝቢ ኣትሪርዎ። እዚ ምናልባት ታሪኽ እዩ፣ ድሕረ ባይታ እዩ ኢልና ንዛረብ ንኽእል። ኣብ ውሽጢ ዝሓለፈ 20 ዓመታት ግን እቲ ዝኸፍአ ውዲት ዘለዎ፣ ዘራያት ዝበዝሕዎ፣ ነቲ ህዝብን ሰላሙን ዝዘረገ፣ ዕድላቱ ዘኽሰረ፣ ካብዚ ድሕሪ ናጽነት ዝመጸ ተጻብኦታት ካብኡ ዝኸፍእ ኣይረኤናን። ህዝቢ ከመይ ገይሩ ተጻዊርዎ? ፍልሰት፣ ምብትታን ናይ ውሽጢ፣ ሃሱሳት፣ ማእለያ ዘይብሉ ናይ ግዳም ሸርሕታት እናተኻየደ ከሎ፣ ምስቲ ውሁብ ዝተኸስበ ተመክሮ ምናልባት ቀሊል እዩ ነይሩ፣ ነቲ ህዝቢ ኣየጸግሞን ኢልና ንሓስብ ንኽእል ስለ ዝነበርና ኣብ ውሽጢ እውን። ኣብ መወዳእታ ነዚ ትማሊ ዝተፈጸመ ፍጻሜታት ህዝቢ ኤርትራ ገጥ ኢሉ ኣብ መትከሉ፣ ልኡላውነቱ፣ ሓርነቱ፣ ናጽነቱ ተዘይምክት፣ እዚ ትማሊ ዝረኣናዮ ለውጢ ምመጸ ነይሩ ድዩ? ብዝኾነ ይኹን ምልክዕ ዝኾነ ሰብ ክዛረብ ይኽእል እዩ፣ ግን ዘይሩ ዘይሩ እቲ ሞሳ ናብ መን ክምለስ ኣለዎ? ናብቲ ህዝቢ እዩ ዝምለስ። ናይ ዕጥቂ፣ ናይ ንቕሓት፣ ናይ ኣወዳድባ፣ ካልእ ዝተፈላለየ ረቋሒታት ክንጠቅስ ንኽእል፣ ግን ረዚልየንስ፣ ትሪ ናይቲ ህዝቢ ብፍሉይነት፣ ባዮሎጂያዊ ፍሉይነት ኣይብልን፣ ኣነ ከምኡ ክኸውን ኣይክእልን እዩ። ሕብረተሰባት ባህሊ እናዋህለሉ፣ ተመክሮ እናዋህለሉ፣ ትምህርቲ እናተማህሩ፣ ውህደቶም እናሓየሉ ክኸዱ ከለዉ ናይ ብሓቂ ሃገር ምህናጽ ወይ ኔሽን ቢልዲንግ ማለት ንሱ እዩ። ስለዚ ኣነ ክንንየተሉ ይግባኣናን እዩ፣ ግን እቲ ሓቂ ሓቂ ስለ ዝኾነ፣ እዚ ኣብ ሓደ ጸቢብ ቦታ፣ ኣብ ሓደ ኣዝዩ ኣገዳሲ ጂኦፖለቲካዊ ቦትኡ ሓያል ዝኾነ ጂኦግራፍ፣ ኣብኡ ዝነብር ህዝቢ፣ እዚ ተመክሮ እዚ ሓሊፉ 80 ዓመታት ኣብዚ በጺሑ ክንብል ከለና፣ ናይ ብሓቂ ቀሊል መወዳድርቲ ዘለዎ ኣይኮነን። ዜርና ዜርና እንተርኢናዮ፣ ውህደት ናይቲ ህዝቢ፣ ንቕሓት ናይቲ ህዝቢ፣ ሓይሉ፣ መኸትኡ፣ ድምር ውጽኢት ናይቶም ዝነበሩ ምዕባለታት እዩ። ንሱ ተመሊሱ ንድሕሪት ነቶም ዘጋጥሙ ዝነበሩ ብድሆታት ክምክት ምኽኣሉ ከገርም ኣይኽእልን፣ ግን ናይ ብሓቂ ቅያ እዩ ኢልና ንዛረብ ንኽእል። እዚ ሕጂ ምስ ከባቢና ኣነጻጺርና እንተርኢናዮ፣ ናይ ሱዳን መጺና ደሓር ክንዛረብ ንኽእል ኢና፣ ናይ ኢትዮጵያ መጺና ንዛረብ ንኽእል፣ ናይ ሶማል መጺና ክንዛረብ ንኽእል። ኩልና ሓደ ህዝቢ እኮ ኢና፣ ህዝብታት ኢና ኩልና፣ ኣብ ሓደ ጂኦግራፍ፣ ኣብ ሓደ ከባቢ ዘለና፣ ብዙሕ ነገር ዘገርም ፍልልይ ይብልናን። ኣብ መወዳእታ ግን ስለምንታይ ኣብ ህዝቢ ኤርትራ ክሳብ ክንድዚ ዝኣክል ተጽዕኖ፣ ክሳብ ክንድዚ ዝኣክል ውዲት ሸርሒ እናተኻየደሉ ከሎ መኪቱ? ዝተፈላለየ ሽበራታት፣ ዋላ እቲ ናይ ሱዳን እውን ደሓር ክንመጾ ክንርኢ ኢና። ኣብዚ 20 30 ዓመታት ብፍላይ ብዝተፈላለየ ጥሩፍ ኣተሓሳስባታት ናይቲ ህዝቢ ውህደት ንምዝራግ፣ መሳርዑ ንምድኻም ዘይተፈተነ ነገር የለን። ስለምንታይ ከምኡ ክንሰግሮ ክኢልና? ዜርካ ዜርካ ሓይሊ ናይቲ ህዝቢ እዩ። ሓይሊ ናይቲ ህዝቢ ከዓ ኪሙሌቲቭ ናይ ታሪኽ ውህለላ ናይ ተመክሮ ስለ ዝኾነ ክዕቀብ ዘለዎ ባህሊ እዩ። ብዝኾነ ይኹን ሓድሽ ተጻብኦ እውን እዚ ሕጂ ቀዲመ ክዛረበሉ ዝጸናሕኩ ዝኸብደና ነገር ኣሎ ኢለ ኣነ ክሓስብ ኣይኽእልን። ምኽንያቱ ናይቲ ህዝቢ ሓይሊ መወዳእታ ሕጂ እሱ ክዕቀብ ዘለዎ እዩ። ሎሚ፣ ጽባሕ፣ ድሕሪ ጽባሕ ሓድሽ ወለዶታት ብጀካ እዚ ባህሊ እዚ ካልእ ዝኾነ ባህሊ ሃብቲ ኣሎ ክበሃል ኣይከኣልን። ጸጋ ናይቲ ሃገር፣ ናይቲ ህዝቢ ንቕሓት፣ ናቱ ሓይሊ፣ ናቱ ናይ መኸተ ድልውነት ስለ ዝኾነ ናይ ቁጠባ ብድሆታት ኣሎ ክስገር ይከኣል እዩ። ናይ ድሕነት ብድሆታት ኣሎ ክስገር ይከኣል እዩ። ካልእ ዝተፈላለየ ብድሆታት ተሎ ክስገር ይኽእል እዩ። ዜርካ ዜርካ ንመን ኣሚንካ ተኢሎምኻ ናይቲ ህዝቢ ሓይሊ እዩ። ክቡር ፕረዚደንት፣ ኣብታ ናይ ኢትዮጵያ ሓድሽ መሪሕነት ድሕሪ ምምፅኡ ዝፀንሐ ፖለቲካዊ ቅርፂ እታ ሃገር መሰረታዊ ምቅይያር እናተገብረሉ ዝኸይድ ዘሎ ይመስል። ኩሉ ሲናርዮታት ኣብ ግምት ኣእቲኻ ብዛዕባ እዚ ኩነታት እዝን ፅልኡ ኣብ ኤርትራን ዝተኸተመ ስምምዕ ሰላምን ከምኡ እውን ኣብ ዞባና እንታይ ክመስል ይኽእል? ሓደ ክንርስዖ ዘይብልና ኩሉ ግዜ ምስ ታሪኽና ናይ መረዳእታ ፀገም የብልናን። ኣብ ውሽጢ ዝሓለፈ ሰለስተ ወለዶታት ግን ንህይወትና፣ ንህይወት ናይቲ ህዝቢ፣ ናይቲ ሃገር ብቐጥታ ጠንቂ ናይ ሃስያ ክኸውን ዝጸንሐ ናይ ኢትዮጵያ ኩነታት እዩ። ምናልባት ካብ ድሕሪ ካልኣይ ኲናት ዓለም ኣብ ተቐያየርቲ መንግስታት ወከልቲ ናይ ግዳም ኣጀንዳታት ዝነበሩ ዝመጸ ምዕባሌታት ክንዛረብ ንኽእል። ስለዚ ናይ ኢትዮጵያ ኩነታት ብቐጥታ ምልከተና እዩ። ብቐጥታ ምልከተና ማለት ኣብ ዘየድልየና ጉዳይ ኢድና ነእቱ ማለት ዘይኮነ፣ እቲ ሓደጋ ካብኡ ስለ ዝመጻና ኩሉ ግዜ ብዘይ ምኽንያት፣ ብዘይ ኣበስናሉ፣ ብዘይ እንደልዮ መገዲ ስለ ዝመጻና ኣብኡ ዘሎ ምዕባሌታት ናይ ብሓቂ ኣገዳሲ እዩ። እዚ ሕጂ 20 30 ዓመታት ዝወሰደ ዝሰረተ ኤትኒካዊ ምትፍናን ቀሊል ሓደጋ ኣይኮነን። ኣብ ውሽጡ ብዙሕ ዘረባታት ክዝረብ ይከኣል እዩ። ኖ፣ ከምዚ ተኾነ ሓይሽ፣ እዚ ከምዚ ተመረጽና ሓይሽ፣ ናይ መንግስታዊ ስርዓት ፖለቲካ ምቕያር፣ ማእለያ ዘይብሎም ጉዳያት ክመጽእ ይኽእል እዩ። ሕጂ እናረኤናዮ እናፈለጥናዮ ዝመጸ ሓደጋ እዩ እዚ። ብኸመይ እንድሕር ተባሂሉ፣ መጀመርያ ተወዲኡ ዝሑል ኲናት ኣብ ኢትዮጵያ ለውጢ መጽእ ኣሎ ተባሂሉ፣ ናይ 92 ኮንፈረንስ ዝዝከረኒ፣ ኣነ ኣብ ኣዲስ ኣበባ ኮንፈረንስ ተገይሩ ተሳቲፍና። እንታይ እቲ ክመጽእ ዝኽእል ለውጢ? በንጻር ናይ ነቕርቦ እማሜታት፣ በንጻር ናይ ነቕርቦ ምኽርታት እዩ ክኸይድ ጸኒሑ ኩሉ እቲ ምዕባሌታት። በብናትካ ጣቋ ናትካ ምስምሳት እናፈጠርካ ማለት እዩ። ናይዚ ኤትኒካዊ ምትፍናን ከይመጽእ፣ ከይመጸ ከሎ ሰሪሕናሉ ኢና። ንጃህራ ንምንያት ኣይኮነን። ሓደ ብሓደ ብዝርዝሩ፣ ሰዓት ብሰዓት፣ መዓልቲ ብመዓልቲ፣ ሰሙን ብሰሙን፣ ፍጻሜ ብፍጻሜ እንፈልጦ ጉዳያት እዩ። ኣየድልን እዩ ከምዚ ዓይነት ኣቀዋውማ። ኣነ ናይ መጀመርያ እቲ ዝዝከረኒ፣ እቲ ቅዋም ምስ ተነድፈ ቅድሚ ካልኦት ሰባት ምርኣዩ ርእየዮ። ርእይቶይ ክህበሉ ተሓቲተ፣ 94 እዩ። ክልተ ግዜ፣ ሳልሳይ ግዜ እውን ደጊመ ኣንቢበዮ፣ ሃይላይት እናገበርኩ። እዚ መወዳእታ ንህዝቢ ኢትዮጵያ ዝኸውን ቅዋም ኣይኮነን። ክኸውን እውን ኣይኽእልን። ምኽንያቱ ብምስምስ ናይ መሰል ርእሰ ውሳኔ ንሕብረተሰብ ኣብ ኤትኒክን ኣብ ብሄርን ኣብ ተኣኻትብሎ ኣብ እንዳታት ክትፈላልዮ ዝከኣል ኣይኮነን። ናብኡ ዘምርሕ እዩ። እቲ መርሓ ጎደና ብመሰረት ናይቲ ንድፊ እንተሪኢኻዮ ኣይብልን። ኣይከውንን። እዚ ንህዝቢ ኢትዮጵያ 94 መጀመርያ ምርጫ ከይተኻየደ 95 እዩ። ምስናይ ለበዋ፣ ምኽንያቱ ብቐጥታ ንዓይ ዝምልከተኒ ጉዳይ ስለ ዘይኮነ፣ ቅድሚኡ ብዝነበረ ምኽንያት ስለምንታይ ዘይንዛረበሉ፣ እዚ ክኸውን ኣይኽእልን እዩ። የለን ተባሂሉ ኣንጻር እቲ ሽዑ ዝነበረና መርገጺ ከይዱ። ፈደራላዊ ዴሞክራሲያዊ ዝበሃል ቅዋም እዩ መጺኡ ማለት እዩ። ንህዝቢ ምብትታን፣ ንህዝቢ ምትፍናን፣ ነንሓድሕዱ ምውጋእ ከም ዝኣመሰለ፣ ከምዚ ዝኣመሰለ ገበን ከይመጸ ከሎ ክእለ ነይርዎ። ዳሕራይ ኣብ ልዕሌና ዝተወሰነ ወይ ዝተበየነ ሸርሒ እውን ካብኡ እተበገሰ እዩ። ምኽንያቱ ናይ ዶብ ሽግር፣ ናይ ባድመ ሽግር ክመጽእ እንታይ ምኽንያት ኣለዎ? ብዘይካ ነቲ ዝተወስደ ሕርያ ኣብ ኢትዮጵያ በታቲንካ ንኢትዮጵያ ክትቆጻጸር ትኽእል ኢኻ ዝብል ፍልስፍና ምስኡ ዝኸይድ ኣተሓሳስባ እዩ ነዚ ናይ ዶብ ሽግር ኣምጺዎ። ዶብ ሽግር ዝበሃል ኣይነበረን። ዶብ ንሕና ኣይነበርናሉን። ክሕንጸጽ ከሎ ዝሓንጸጽዎ ሓንጺጾሞ ከም ዝውረስ ወሪስናዮ። ኣብኡ ደባእስ ምኽንያት እውን ኣይነበረናን። እቲ ቀንዲ ጠንቂ ናይ ከምዚ ዝኣመሰለ ጸገም ግን ኣብ ውሽጢ ኢትዮጵያ ዝነበረ ኣጀንዳ ናይ ሓደ ጸቢብ ጃንዳ እዩ። ኣብ ሓሙሽተ ዓመታት ከይዱ 95፣ 2000፣ 2005፣ 2010፣ 2015 ተባሂሉ ሕጂ 2020 ንኣቱ ኣለና። ሓንቲ ሓድሽ ዘይንፈልጦ ነገር ኣይመጸን። ከይኮነ ከሎ ክእለ ነይርዎ። እዚ ግን ናይ ውሽጢ ናይ ጃንዳ ሓይሊ ኣይኮነን። ናይ ደገ ሰብ ረብሓ ነይሮሞ። ኣጆኻ ኣጆኻ እናበሉ ዘጣቕዑ፣ እወ ከምዚ እዩ፣ እዚ ከመይ ዝመሰለ ፖለቲካ እዩ፣ ከመይ ዝመሰለ ውርጹጽ ኣከያይዳ እዩ፣ በሊሕ ኣተሓሳስባ እዩ እናተባህለ መመሊስካ ሰብ ኣብ ገደል ዘእቱ ዓይነት ምድፍፋእ ናይ ደገ እውን ነይርዎ። ክሳብ ኲናት ምሳና ተኻየደ፣ ብዘራያት እዩ ተኻይዱ እቲ ኲናት። ሰለስተ ወራራት ኢልና እንድሕር ንዛረብ ኮይና ዝርዝራቱ ውሽጢ ውሽጢ ንፈልጦ ኢና ከመይ ኢሉ ከም ተኻየደ። ናይ ውሽጢ ናይ ኢትዮጵያ ዘቤታዊ ሓይሊ ጥራይ ኣይኮነን። ህዝቢ ኢትዮጵያ ነይሩ እዩ ኣብቲ ኲናት ኢልና ክንዛረብ፣ ህዝቢ ኢትዮጵያ ኣይነበረን ኣብቲ ኲናት። ሓደ ጸቢብ ጃንዳ ደምጾ ጸገማት እዩ ነይሩ። እዚ ሕጂ ናብ ምንታይ እየ ደምጾ ዘለኹ? ስለ ዝሓረይናዮ ወይ ስለ ዝደለናዮ ኣይኮነን። ብቐጻሊ ሽግራት ፈጥረልና ስለ ዝነበረ ናይ ግድን ክንግደሰሉን ክንከታተሎን ሲ ሕርያ ኣይኮነን ነይሩ። ስለ ከምኡ ዝኾነ ከኣ ኢና ተዋሲእና ሓሊፍና። ሕጂ እውን እንተኾነ እዚ እናተፈልጠ ከሎ ብኣጋ ክእለ ወይ ክውገን ዝግብኦ ዝነበረ እዚ ከቢድ ዕንወት ደምጸ ፖለቲካ ከመይ ገይሩ ናበይ ይኸይድ እዩ ዝብል ኣተሓሳስባ እውን ክጠፍኣና ኣይኽእልን። ብጀካ ሓደ መገዲ ካሊእ መገዲ ክህሉ ኣይኽእልን እዩ። ካብዚ ጸቢብ ናይ ኤትኒክ ምክፍፋልን ምትፍናንን ንዕኡ ከም ድላዮም ክገልጽዎ ዝኽእሉ ፈሊጣት ኣለዉ። እዚ ዴሞክራሲ እዩ፣ እዚ መሰል ናይ ብሄራት እዩ፣ እዚ መሰል ናይ ከምዚ እዩ ክብለካ ይኽእል እዩ። መወዳእታ ግን ሃገር ኣይኮንካን ትሃንጽ ዘለኻ። ብተፈላለየ ጣቋ ሰብ ነንሕድሕዱ ኣናቑትካ ናትካ ናይ ገዛእ ርእስኻ ረብሓታት ተቐድም ዜርካ ዜርካ ኣብ መወዳእታ ትሰርቕ። እዚ ሕጂ እንታይ ገደሸና ድላዩ ይኹን ይምራሕ ንሕና እንታይ ኣተወና ኢልና ክንሓስብ እውን ንኽእል ምናልባሽ ከም ሕርያ። እሱ ግን ሕርያ ኣይኮነን። ሕርያ ስለ ዘይከውን እዚ ካብ ክፍላ 2018 ዝመጸ ክሳብ ሕጂ ዘይኮነ እቲ ንዓና ዘገድሰና ካብ ብሕጂ ንኔው ከ ናበይ ገጽና ክንከይድ ኢና። እንታይ እንታይ ክመጽእ ይኽእል ክንውግኖ ወይ ኣቮይድ ክንገብሮ ክንሕየበሉ ዝግብኣና ኩነታት እንታይ እንታይ ክመስል ክኽእል ኣለዎ ወይ ድማ ከይተገራህና ከይተዳህለልና ከነስተባህለሉ ዘለና ጉዳያት እንታይ ኣሎ። ደሓር ኣብ ክንዲ ልኡም ዝኾነ ንጡፍ ምውሳእ እውን ስለ ዝሓተና እንታይ እንታይ ክንገብር ክንክእል ኣለና ዝበሃሉ ጉዳያት ስለ ኣብ ቅድሜና ዝግትር እዚ ሕጂ ዘሎ ኩነታት ናይ ብሓቂ እቲ ስክፍታታትና ንሓብኦ ኣይኮነን፣ ግን ብልክዕ ናብቲ ዝድለ መኣዝን ክኸይድ ምእንቲ ብንጥፈት ክንሰርሓሉ ዘለና ጉዳይ ኢልና ንዛረብ ኣለና። መወዳእታ ግን እዚኣ ሓንቲ ሕርያ እያ፣ ቀጻሊ ንዛረበላ። ከምቲ ናይ 94 ዝበልኩ ሕጂ እውን እንተኾነ ነቲ ሽዑ እተገብረ ጌጋ፣ ሽዑ እተገብረ ጸይቂ ንዕኡ ከመይ ጌርካ ተሳስዮ ወይ ኣኮሞዴት ክትገብሮ ትፍትን፣ ናይ መንጎ መንጎ ፍታሕ ዝበሃል ነገር የብሉን። ሓንሳብ መሪጽካ እቲ ብድሆ ከቢድ ምዃኑ ዓቐበት ክድየብ ከም ዘለዎ ፈሊጥካ ነቲ ዝጸንሐ ባህሊ፣ ነቲ ዝጸንሐ ውርሻ ክትቅይሮ ክትክእል ኣለካ። ብኸምኡ ክትከይድ ኣይትኽእልን ኢኻ። ሕብረተሰብ ፈታቲንካ ነንሓድሕዱ እናቑትካ ክትነብር ኣይትኽእልን ኢኻ። ኣብ መንጎ መንጎ ፍታሕ ከኣ የብሉን። ስለዚ እዚ ሕጂ ኣብኡ ዝኸይድ ዘሎ ናይ ዓመትን መንፈቕን ምዕባሌታት ተርኢናያ ኣብ መንጎ እዚኦም ክልተ ሕርያታት ዘሎ ምስሕሓብ እዩ። እቲ ናብ ዝጸበበ ክኸይድ እየ ወይ ነቲ ዝጸንሐ ክዕቅቦ እየ፣ ንሱ እዩ እቲ ዝበለጸ፣ እሱ እዩ ዴሞክራሲያዊ፣ እሱ እዩ ከምዚ እናተባህለ ዝዝረበሉ ዘረባታት መሊስካ ነተሓመሰ ምሕማስ ማለት እዩ። ካብኡ ክትወፅእ እንድሕር ኮንካ ግን ሕርያኻ ክትፈልጥ ኣለካ። ሕርያ ምፍላጥ ማለት ከዓ ብዓመት ብ2 ዓመት ወዲአ ዝንዝን ገብር ኢልካ ክትዛረብ ኣይትኽእልን ኢኻ። ከቢድ ነገር እዩ። ኣብ ሕብረተሰብ ተዘርአ መርዚ ንዕኡ ክትኣልዮ እንድሕር ኮንካ እቲ መርዚ ቀሊል መድሃኒት ኣለዎ ክበሃል ኣይከኣልን እዩ። ፅቡቕ ተበግሶታት ናይ በዓል ኣብይ ኣሎ፣ ናይ ካልኦት ዝተፈላለዩ ፅቡቕ ተበግሶታት እውን ኣሎ። ኣብ መወዳእታ ግን ተደሪዑ ናብ ነዊሕ ጉዕዞ ከም ዝብገስን ንዕኡ ዘድልዮ መርሓ ጎደና ስኢሉ ተዓጢቑ ክኸይድ ክኽእል ኣለዎ። እዚ ሕጂ ንሪኦ ዘለና ዝተፈላለየ ኣቀራርባታት ብነንበይኑ መግለፂታት ናይ ክልተ ሕርያታት ምስሕሓብ ስለ ዝመስል ንሕና በሊሕና ካብ ካልኦት ፈሊጥና ዘይኮነ we learn it the hard way ከም ዝበሃል ብፀገምና ተማሂርናዮ ስለ ዝኾንና እዚ ጎደና እዚ ኣየወፃፅኣናን እዩ፣ ኣየወፃፅእን እዩ ንዝኾነ ህዝቢ። ኣብ ኢትዮጵያ ዘሎ ኩነታት ጥራይ ኣይኮነን እንድሕር ክንሪኦ ኮይና። ኣብ ዒራቅ ዘሎ ኩነታት እንተረኢናዮ እንታይ ክመስል ይኽእል? ኣብ ሶማልያ ዘሎ ኩነታት እንተረኢናዮ እንታይ ክመስል ይኽእል? ኣብ ሱዳን ዘሎ ኩነታት እንተረኢናዮ እንታይ ክመስል ይኽእል? ኣብዚ ከባቢና ገና ኣብ መባእታ ናይ ቁጠባዊ ምዕባሌታት ዘሎ ሕብረተሰባት፣ ገና ሃገራቱ ክሃንፅ ዝግብኦ ሕብረተሰባት፣ መርዚ ሓንሳእ ብሽም ሃይማኖት፣ ሓንሳእ ብሽም ብሄራት፣ ሓንሳእ ብሽም ኤትኒክ፣ ሓንሳእ ብዝተፈላለየ ኣስማት ዝመፅእ ዕንወት መወዳእታ ዘይብሉ እዩ። ተመሳሳልነቱ ምናልባት መምስ ፍሉይነት ናይ ነፍሲ ወከፍ ኩነታት ክትሪኦ ትኽእል ትኸውን። ናይ ሶማል ሓደ ቀሊል ኣብነት እዩ። ናይ ሱዳን ትማሊ እስላማውያን ናይ ኢሎም ዝፈጠርዎ ፀገም ቀሊል ነገር ኣይኮነን። ኣብቲ ህዝቢ ዝፈጠሮ ምትፍናን፣ ፖላራይዜሽን ናይ ሕብረተሰብ ምምፃእ፣ ነዚ ክትፍውስ ዝግበር ሃለኽለኽ መወዳእታ ስለ ዘይብሉ፣ ናይ ካልኦት እስከ ርሑቕ እዩ ካባና እሞ ፍሉይነቱ እውን ስለ ዘለዎ፣ እዚ ኢትዮጵያ ዘሎ ግን ኣነ ሰዓት ብሰዓት ለይትን ቀትርን ከይተረፈ ክንከታተሎ ዘለና ጉዳይ፣ ንዓታቶም ነቲ ህዝቢ ዝምልከት ጉዳይ ግን ከም ዝሓለፈ ዓመታት፣ ከም ዝሓለፈ መዋእላት ዝረአናዮ፣ ኣብ ካልእ ሳይክል ክንኣቱ ይንኽእል ኢና። ኣብ ካልእ ሸንኮለል ክንኣቱ ይብልናን። ክንፍትን ኢና ይብልናን፣ ፀገም የብልናን። ዝመፃና ክንምክት ንኽእል ኢና፣ ዝመፀ ከነርዕም ንኽእል ኢና፣ የፀግመናን ኢልና ተኣማሚንና ክንከይድ ንኽእል። ግን እቲ ምትእምማን ንገዛእ ርእሱ ንከምዚ ዝኣመሰለ ሓላፍነት ከይንስከም ይኣልየና ኢልና ክንወስዶ ስለ ዘይብልና፣ እቲ ሕጂ ብኡ ዘሎ ብዙሕ ዘረባታት ንሪኦ። ሕጂ ምናልባሽ ቀዲምናዮ ክንዛረብ ኣይንኽእልን፣ ከምቲ ናይ 94 ዝበልክዎ። ሕጂ መን እዩ ቅኑዕ ዘሎ፣ መን እዩ ዘይቅኑዕ ዘሎ? እቶም ኣብ ሜዳ ዝዛረቡ ዘለዉ፣ ብተፈላለየ ሶሻል ሚድያ፣ ብተፈላለየ ካልእ ዘመተታት ዝካየዱ፣ እቶም ናይ ደገ ፈሊጣት ከዓ፣ እቶም ናይ ደገ ጠንቆልቲ እየ ዝብሎም ኣነ። ነዚ ጉዳይ እዚ ዝፍሕስዎ፣ ከም ዝተኾነ ሕሸኩም፣ ዝተኾነ ሕሸኩም እናበሉ፣ ነቲ ምሕንካር መመሊሶም ዘጋድድዎ ናይ ደገ ሓይልታት እውን እንታይ ይብሉ ከም ዘለዉ ክንሰምዕ፣ ክንከታተል ክንክእል ኣለና። ናቶም ጽልዋ፣ ናቶም ሃስያ ነቲ ናይ ኢትዮጵያ ኩነታት መሊሱ ኣብ ዝኸፍአ ከይወስዶ፣ ንዕኡ እውን ክንምክቶ ክንክእል ኣለና። ሕጂ ነንበይኑ ግንባራት እዩ። ኣብ ነንበይኑ ግንባራት ከነካይዶ ዝግብኣና ቅድም ቀዳድም ምስ ኣብ ኢትዮጵያ ዘሎ ቅኑዕ ኣተሓሳስባን ኣካይዳን ዘሎና ምሕዝነት፣ ዘሎና ናይ ሓባር ተልእኾ ንዕኡ ክነደልድል ናይ ግድን ስለ ዝኾነ፣ እዚ ኸዓ ናይ ውልቀ ሰባት ጉዳይ ኣይኮነን። ናይ ፖለቲካ ሓይልታት ሓላፍነት፣ ናይ ህዝብታት ሓላፍነት። መወዳእታ እቲ ህዝብታት እዩ ግዳይ ዝኸውን። ናይ ፖለቲካ ሓይልታት በዚ ሓደ ወርሎርድ መጽእ፣ በዚ ሓደ ሰራቂ መጽእ፣ በቲ ሓደ ገለ መጽእ፣ ንህዝቢ ዝውክሉ ኣይኮነን። ናታቶም ጉዳይ ኣይኮነን፣ ናይቲ ህዝብታት ጉዳይ እዩ። ህዝቢ ኢትዮጵያ ብሰላም ክነብር ክኽእል ኣለዎ። ኣብዚ ዞባና ብኸምኡ ልክዕ ሰላም ክርከብ ክኽእል እንድሕር ኮይኑ፣ ምእንቲ እዚ ዕላማ እዚ ዝኾነ ናይ ፖለቲካ ሓይሊ ይኹን ናይ ፖለቲካ ሕርያታት እውን ኣብ ባይታ ዝቕመጥ እንድሕር ኣሎ ኮይኑ፣ ንዕኡ ኣብ ግምት ዘእተወ ክኸውን ኣለዎ። ስለዚ ንሕና እዚ ሓላፍነትና ዝፈሊጥና፣ እቲ ንሳቶም ዝገብርዎ ዘለዉ፣ ነናህና ትዕዝብታት ክህልወና ይኽእል እዩ። ሕጂ ኣነ ክሪኦ ከለኹ ንድሕሪት ተመሊሰ ኣብ ብዙሕ ካብቲ ኣቀራርባታት ብስለት ኣሎ ኢልካ ክትዛረብ ኣይትኽእልን ኢኻ። ስለምንታይ እዩ ከምኡ ዝኸውን ዘሎ እንድሕር ኢልካ ከዓ እቲ ኩነት ዝጸልዎ ዘሎ እዩ። ሕማቕ ኩነታት እዩ ዘሎ። ኣብ ውሽጢ ሓደ ዩኒቨርሲቲ ምሁራን ነናሓድሕዶም ብኤትኒክ ክበኣሱ ክትጽበ ትኽእል? በየናይ መጎት ክትቅበሎ ትኽእል እቲ ኣተሓሳስባ እቲ? ምዕቡል ሰብ ወይ ሕብረተሰባት እውን ንገዛእ ርእሱ በዚ ከምዚ ኣመሰለ ትርኪ ምርኪ ክበኣስ ይኽእል። ሕጂ እቶም ፈሊጣት ኢና ዝብሉ ንገዛእ ርእሱ ነዚታት ከማኻንይዎ ዝፍትኑ ዘለዉ እውን ጠፊእዎም ድዩ፣ ስለምንታይ እዮም ከምኡ ዝብሉ ዘለዉ ኢልካ እውን ሓደ ሓደ እዋን ክትግረም ትኽእል ኢኻ። ግን ምስቲ ኣብቲ ዓዲ ተፈጥረ ኩነታት ናይዚ 20 30 ዓመታት ኣነጻጺርካ ክትሪኦ ትክእል ኣለካ። ሕጂ ምስ ኩሉ ከም ሕርያታት ዝቐርብ ዘሎ፣ እቲ ቀጻሊ ድሕንክር ዘሎ ጃንዳ እዩ። ጠፈሸ ጃንዳ እዩ። ናቱ ፕሮግራም፣ ናቱ ኣጀንዳ፣ ናቱ ምርጫታት ስለ ዝጠፈሸ፣ ቀንዲ ሓላላኽን ሓንካርን ኣብ ውሽጢ ናይ ኢትዮጵያ ዘሎ ሕጂ ፖለቲካ እዚ ጃንዳ እዚ እዩ። ምኽንያቱ ጌም ኦቨር ተወዲኡ፣ ግን ኣይከሰርናን ኣለና፣ ክንምለስ ኢና፣ ከምዚ ንገብር ኢና ዝብል ዓይነት ኣተሓሳስባ ስለ ዘሎ፣ ነዚ ሕጂ ዝቀላቐል ዘሎ ሕርያታትን ኣተሓሳስባን ንዕኡ ይሕንክር ዘሎ እውን ቀንዲ ተዋሳኢ እቲ ጃንዳ ናይ ኤትኒክ ወይ ድማ ናይ ኤትኒካዊ ምትፍናን ሓይሊ ስለ ዝኾነ፣ ንዕኡ እውን ብግቡእ ምዃኑ ከም ዝሕዝ ክግበር ክኽእል ኣለዎ። ተዘየሎ፣ ኣብ ውሽጢ እቲ ምሕንካር፣ ኣብ ውሽጢ ናይ ኢትዮጵያ ፖለቲካ ኣትዩ ክጻወቶ ዝኽእል ኣሉታዊ ተራ ምግንዛብ ዘጸግሞ ሰብ ኣይክህሉን እዩ። ከመይ ጌርካ ትምክቶ ግን ሕርያኻ ትፈልጥ። ኖ፣ ኖ፣ ከነልዝቦም ኢና፣ ከነረድኦም ኢና፣ ከነእምኖም ኢና ዝበሃል ሕርያታት ክሰርሕ ኣይኽእልን እዩ። እቶም ኣብ ደገ ኣዕሩኽትኩም ኢና፣ መሓዙትኩም ኢና፣ ንሕግዘኩም ኢና፣ ናይ ቁጠባ ሽግርኩም ከነቃልለልኩም ኢና እናበሉ ብተፈላለየ መገዲ ዝኣትዉ ዘለዉ ሓይልታት ነቲ ሕርያታት እውን ክጸልውዎ ፍትኑ ስለ ዘለዉ፣ እዚ እውን ክግታእ ክኽእል ኣለዎ። ስለዚ እዚ ሕጂ ዝረአ ዘሎ ጽቡቕ ድልየታት ብድልየታት ጥራይ ክውሰን ስለ ዘይብሉ፣ ናብ ናይ ብሓቂ ዘተኣማምን ባይታ በጺሑ ኢልና ክንዛረብ ግዜ ከድልየና እዩ። ናብ ዘተኣማምን ባይታ ክበጽሕ ከኣ መስርሑ ወዲኡ ክኸይድ ስለ ዘለዎ፣ እዚ ሕጂ ዘለናዮ ቀራና መገዲ እዩ። ኣብ ኢትዮጵያ ብፍላይ ከመይ ገይሩ ነቲ ቀራና መገዲ ሰጊሩ ኣብ ዝተጸንዐ መርሓ ጎደና ይቕጽል ክንሪኦ ኢና ቀስ ኢልና። ሕጂ ሰዓቱ ከይኣኸለ ክዛረበሉ ኣጸጋሚ እዩ። እቲ ኩነታት ኣናብብኡ ግን ዝገለጽክዎ ክንርድኦ ክንክእል ኣለና፣ ምእንቲ ዕላማታትና ይኹን ዋላ እቲ ንሰርሖ ክንፈልጥ። ሕጂ እውን ካብኣ ከይወጻና ክቡር ፕረዚደንት፣ ኣብ ቀጻሊ እዚ እንታይ ምዕባለታት ክንጽበ ንኽእል? ሕጂ ኣብቲ ቀጻሊ ከም ባህሊ ተምሃርናዮ እንድሕር ኣሎ ኮይኑ፣ ኣብ ባይታ ዘሎ ኩነታት ቅድም ኣጽንዓዮ። ሕጂ በቲ ናቶም ፖለቲካ፣ በቲ ዝጸንሐ ፖለቲካ ማለት እዩ፣ ከም ውሁብ ዝውሰድ ዘሎ ክልል ብክልል እስከ ረኣዮ ኩነታት። ምኽንያቱ እቲ ውጽኢት ናይ ዝሓለፈ 20 30 ዓመታት ተመክሮ ኤትኒካዊ ምትፍናን እዩ። እዚ ኤትኒካዊ ምትፍናን እንታይ ይመስል መልክዑ? ኣብ ውሽጢ ሓደ ኤትኒክ ንገዛእ ርእሱ እቲ ምትፍናን ኣብ መወዳእታ እቲ ዘገርም ብታሪኽ እውን ተምሃርናዮ፣ ኣብ ዓበይቲ ብሎካት ምትፍናን ጥራይ ክትሓስብ ትኽእል። ኣብ ዓበይቲ ብሎካት ተርፍ ምትፍናን የለን። እናተገዝዐ፣ እናተገዝዐ፣ እናተገዝዐ ናብ ደቐቐ ክሳብ ናይ ገዛውቲ ምፍልላይ እውን ክኸይድ ይኽእል እዩ። ብሄር እዩ ክብለካ ይኽእል እዩ። ኣብ ውሽጢ ብሄር ናይ ቀቢላታት ትመጽእ ኢኻ። ካብ ቀቢላ ናብ እንዳ ክትወርድ ኢኻ። ካብ እንዳ ናብ ክፍለ እንዳ ክትከይድ ኢኻ። ካብኡ ናብ ማይ ቤት ክትመጽእ ኢኻ። መወዳእታ የብሉን። ምኽንያቱ እቶም ተዋሳእቲ ናይ ፖለቲካ መራሕቲ ኢና ዝብሉ ነቲ ምክፍፋል መመሊሶም እናገማምዕዎ እናገማምዕዎ ስለ ዝኸዱ ማለት እዩ። ሕጂ ኣብ ኩለን እተን ክልላት ዘሎ ኩነታት ክንሪኦ እንድሕር ኮይና ብትንታኔ ጥራይ ዘይኮነ ኣብ ዕለታዊ ሪል ታይም ፍጻሜታት ከነንብቦ ክንክእል ኣለና። እንታይ ይመስል? ምኽንያቱ ምትሕልላኹ ኮምፕሌክሲቲ ናቱ ብግቡእ ክትርድኦ ክትክእል ኣለካ። ቀደም ዝነበረ ፍልጠትን ሕጂ ዘሎ ፍልጠትን ከኣ ምስ ዝተቐያየሩ ኩነታት ሪል ታይም ሓበሬታ ክህልወካ ክእል ኣለዎ። እንታይ ይመስል ኣብ ባይታ ዘሎ ኩነታት ብዝተፈላለየ መልክዓቱ፣ ፖለቲካዊ፣ ባህላዊ፣ ማሕበራዊ፣ ቁጠባዊ፣ ድሕነታዊ ኢልካ ሓደ ብሓደ ትዛረበሉ ትኽእል ኢኻ። ሕጂ ነቲ ዝተዘርዘረ ስእሊ ናይ ክልላት ናብ ሓደ ገጂፍ ሞዛይክ ክትርእዮ ፈትን። እንታይ እዩ ዝመስል? ምኽንያቱ መደባትካ ክትሰርዕ እንድሕር ኮንካ፣ ነቶም ብድሆታት እውን ክትፈልጦም እንድሕር ኮንካ፣ ናይ ብሓቂ ስእሊ ክህልወካ ክእል ኣሎ። ብስምዒት፣ ብትንታኔኣዊ ገምጋማት ወይ ብዝኾነ ጣቋ ከምዚ እዩ ዝመስል ኢልካ መደምደምታ ክትበጽሕ ኣይትኽእልን ኢኻ። ምኽንያቱ ንዕኡ ብግቡእ ከየንበብካ ዝኾነ ነገር ትዛረብ ኣይትኽእልን ኢኻ። ሕጂ ካብኡ ናብኡ ቦታ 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 እንተሪኢኻዮ፣ ሕጂ ምናልባት ክንዛረበሉ እንተንጅምር ክንደይ ሰዓታት ምወሰደልና እንተኾነ፣ እቲ ኣርእስቲ ክንደይ መዓልትታት ምወሰደልና እብለካ ኣነ። ምኽንያቱ ቦታ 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 ዘሎ ክትፈልጦ ክትክእል ኣለካ። ምኽንያቱ እቲ ምግምማዕ ወይ ምትፍናን ኣብቲ ዝደቐቐ ደረጅኡ ስለ ዝወርድ፣ ካብቲ መስመሩ ስለ ዝወፀ ማለት እዩ። ኣብኡ እንድሕር ኣቲኻ መወዳእታ ይብልካ። ሕጂ በዚ ሕጂ ዘለዎ ኩነታት ኣዝዩ ጸጋሚ እዩ። ኣዝዩ ጸጋሚ። ኣብ ገሊኡ ብጂኦግራፍ፣ ኣብ ገሊኡ ብዞባ፣ ኣብ ገሊኡ ብንኡስ ዞባ፣ ብከባቢታት ዝመቓቐል ኩነታት እዩ። ነዚ ሕጂ ክትፍውሶ ምእንቲ ካብኡ ኣውፂኻ እቲ ንዕኡ ዝመረዘ ፖለቲካ ክትኣልዮ እዩ እቲ ዋና ዕላማ ማለት እዩ። ከመይ ጌርካ ከተምፅኦ ትኽእል? ሕጂ ብሚሳላዊ ወይ ኣይዲያል ዝኾነ ኣጠማምታ ኩሎም ተወሃሂዶም፣ ዘፈላልዮም ተኸእሎ ናይ ፕሮግራም ፍልልይ ክህሉ ይኽእል እዩ። ናይ ፕሮግራም ፍልልይ ክህልወካ ንቡር እዩ። ናይ ኣረኣእያ፣ ናይ ሕርያታት ፍልልይ ክህልወካ ንቡር እዩ። ብእንዳ፣ ብዓልየት፣ ብኤትኒክ ክትፈላለ ግን ምፍልላይ ኣይኮነን። ኣብ ሓደ ሃገር መሊስካ ዕንወት እዩ። ካብኡ ዝኸፍእ መርዚ የለን። ነዚ ሕጂ እንታይ ዝመስል ናይ ፖለቲካ ሕርያ ወይ ኣማራፂ ከተቕርበሉ ትኽእል? ብኸመይ ኣወዳድባ? ኣብ ከመይ ዝኣመሰለ ስርዓት ክኸይድ ኣለዎ? ስርዓት ከዓ ዳይናሚክ እዩ። ሓንሳእ ከም ሙንዘል ናይ መለኮት መጻሕፍቲ ኣይኮነን። ንዕኡ ናብ ዳይናሚክ ዝኾነ ናይ ሕብረተሰብ ምውህሃድ፣ ናይ ሕብረተሰብ ምርኽኻብ፣ ናይ ሕብረተሰብ ዓቕሚ ከተሐይለሉ ትኽእል ኩነታት ክትቕይሮ ክትክእል ኣለካ። ነዚ እንታይ ዝመስል ሞዴል ክሰርሕ ይኽእል ወይ እንታይ ዝመስል ፍታሕ ክሰርሕ ይኽእል? ኣብ ጸበብቲ ክልላት ዘሎ ኩነታት ናብ ዝተወሃሃደ እሞ ናይ ሓባር ረብሓ ንኹሉ ከዓ ዘርብሕ ኩነታት ክትቅይሮሲ እንታይ እንታይ መደባት ክትሰርዕ ክትክእል ኣለካ? እቲ ተልእኾ እንታይ ክኸውን ኣለዎ? ክውቃዕ ዝድለ ሸቶ እንታይ እዩ? ነዚኦም ኣዳቒቕካ ስእለሎም፣ ድሕሪኡ ናብኦም ከብጽሓካ ዝኽእል ስትራተጂ ስኢልካ ውጥናትካ እውን ጽሒፍካ ክትሰርሕ ምእንቲ ቀሊል ነገር ኣይኮነን። ሕጂ እዚ ስክፍታ ዝብሎ ዘለኹ መመሊስካ ነቲ ውሽጢ እናርኢኻዮ ክትከይድ ከለኻ ከቢድ፣ ናይ ብሓቂ ከቢድ እዩ። ምኽንያቱ ብደገ መጺኻ ብዝተሰማዓካ ሚሳላዊ መገዲ ፍታሕ ክትረክብ ኣይትኽእልን ኢኻ። ሕጂ ኣብ ኣተኣላልዩ ኸዓ፣ ኣተኣላልዩ ጽቡቕ ድልየት ክህሉ ይኽእል እዩ። ጽቡቕ ድልየት ተመክሮ እንድሕር ውሕደ ኮይኑ፣ ዝወስዶ ሕርያታት ምናልባት ነቲ ዝድለ ዕላማ ከይወቅዕ ይኽእል። ከመይ ተተገብረ ይሓይሽ? ሕጂ እውን እቲ ምምኽኻር ዝመጽእ፣ ቀጻሊ ቀጻሊ ምምኽኻር ዝመጽእ ኣይፋሉን፣ እዚኣ ከምዚኣ ኣይተዋጻጽእን እያ። እንድሕር እዚኣ ኮይና እታ ጎደና ናብኣ ተምርሕ መገዲ ጥራሕ ኢኻ ትመርጽ ዘለካ እምበር ሽኩሽኳ ክትከይድ የብልካን። እዚታት ከምዚታት ሕጂ ነቲ ዘሎ ክውን ኩነታት ናይ ኢትዮጵያ ምፍላጥ ኣየጸግመናን። ሓንሳእ ፈሊጥናዮ፣ ንዓሚ ከምዚ ነይሩ፣ ቅድሚ ዓሚ ከምዚ ነይሩ ጥራይ ዘይኮነ፣ ምስ ግዜ እውን እናተጓዓዝና ንሪኦ ኣለና። ኣብ ጽምዶ ወይ ኤንጌጅመንት፣ ናይ ንጡፍ ኤንጌጅመንት ናህና እውን ኣብኡ ተመርኩስና ንኸይድ። ሕጂ እንታይ ዝረኣየካ፣ ሓደ ሓደ እዋን ዘልሓጥ ንብል፣ ንድሕሪት ንተርፍ፣ ኣይነርክበሉን፣ ጉያ ጉያ ኢልና ከነርክበሉ ኣይንኽእልን። ጉዳያት ካብ ምቁጽጻር ወጹ፣ ምቅትታል መጽእ፣ ዘየድሊ ካልእ እንታይ ክትብሎ መጽእ። ሕጂ ተዝከኣል ነይሩ ነዚ ከም ዝኣመሰለ ምንቋት፣ ሃስያ ኣብ ሰባት ምቅትታል ዘምጽእ መርዚ ክእለ ዝከኣል ነይሩ እንተትኸውን ትብል፣ ግን ብክውንነታዊ መንገዲ ከምኡ ይከደልካን እዩ። ኣብ መወዳእታ ግን ከድካ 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 ኣብ ክንዲ ሽግር መምስ መጸ ክትፈትሖ ምፍታን፣ ከይመጸ ከሎ ክትኮልፎ ክትክእል ኣለካ። ከምኡ ንክትገብር ከኣ ሕጂ ኩሎም ናይ ፖለቲካ ሰባት፣ ናይ ፖለቲካ ውድባት እንተድልዮም ኮይኖም፣ ከምኡ ዓይነት ኣቀራርባ፣ ሙቓረባ ወይ ኣፕሮች ክህልዎም ክኽእል ኣለዎ፣ ምእንቲ ሓቢሮም ነቲ ሽግር ክፈትሑ። ኣብ መንጎ ናይ ዝተፈላለየ ፖለቲካዊ ሓይልታት ምትፍናን እናዓበየ፣ ንዕኡ ኸኣ ስነ ሓሳባዊ መልክዕ ከተትሕዞ ምፍታን ሓደ ካብቲ ዝረአ ሓደጋታት እዩ። ምኽንያቱ ኣይዲዮሎጂካል መግለጺታት ክትህበሉ ትፍትን፣ ነቲ ኣነ ፈሊጣዊ እየ ዝብሎ፣ ናይ ጥንቆላ ፖለቲካታት እዩ። ንዕኡ ሕጂ ምስዚ ዘሎ ናይቲ ህዝቢ ሙድ ወይ ድማ ቅኒት ናይ ኣእምሮ ቀሊል እዩ። ኣብዚ ሕጂ ዘሎ ናይ ጽልኢ መንፈስ፣ ንእሽቶ ናይ ጽልኢ ዘረባ እንድሕር ኣምጺኻ ተቐባልነት ክትረክብ ትኽእል እያ። ናብ ምቅርራብን ናብ ምውህሃድን ዝመጽእ መገዲ እንድሕር ከተቕርብ ጀሚርካ ብቐሊል ስምብራት ኣይተትርፈሉን ኢኻ። ሕጂ ናብ ከምኡ ዝኸይድ ዝንባሌታት ትርኢ። ናይ ፖለቲካ መራሕቲ ኢና ዝብሉ ነቲ ህሉው ወይ ተወርሰ ናይ 20 30 ዓመታት ኣተፋናኒ ስነ ኣእምሮ ወይ ፖለቲካ ንዕኡ ክጥቀምሉ ክፍትኑ ክትርኢ ከለኻ የሰክፈካ እዩ። ምኽንያቱ ንጽልኢ ኢኻ መመሊስካ ትጥቀመሉ ዘለኻ፣ ምትፍናን ናይ ሰባት ናይ ህዝብታት ኢኻ ትጥቀመሉ ዘለኻ። ሕጂ ካብኡ ውጽእ ዝበለ ዘረባ ክትዛረብ እንድሕር ጀሚርካ፣ ቀሊል ተቐባልነት ስለ ዘይርከቦ፣ ቀሊል ተቐባልነት ክትረኽበሉ ትኽእል ዓይነት ፖለቲካ ጥራይ ተቕርብ። እዚ ሕጂ ኣብ ኢትዮጵያ ብቐጻሊ ኣብ ዝተፈላለየ ናይ ሚድያ መልክዓት ዝቐርብ ዘሎ እንተሪኢኻዮ ብጣዕሚ ሻሎው፣ ብዕምቆት ነቲ ጉዳያት ብግቡእ ዘይርኢ፣ ንመጻኢ ክገብሮ ዝግባእ ኣጸቢቑ ፈሊጡ ዝሰርሕ ሓይልታት ኣሎ ክትብል ኣይትኽእል። ኣነ ሓሚቖም እዮም ደንቂሮም እዮም ዘይኮነ፣ እቲ ህሉው ኩነታት፣ ተወርሶ ኩነታት ዝፈጥሮ ስለ ዝኾነ፣ ምስ ግዜ ተመክሮ እናተቐስመሉ እናተመሓየሸ ክኸይድ ይኽእል እዩ ዝብል። ኣብ መወዳእታ ግን ግዜ እውን ንገዛእ ርእሱ ሓደ ወሳኒ ረቋሒ እዩ። ሓደ ካብቲ ኣከራኻሪ ርእስታት ሕጂ፣ ብመሰረት ናይቲ ዝጸንሐ ፖለቲካዊ ባህሊ ምርጫ ኣብ 2020 ክካየድ ኣለዎ ዶ ኣይካየድን? ኣርእስቲ ኣይኮነን ንገዛእ ርእሱ ንሱ። ኣብኡ ትፈላለ፣ ኣብኡ ትሰሓሓብ፣ ኣብኡ ትናቖት እንድሕር ጀሚርካ፣ ካብ ነቶም ቀንዲ ጉዳያት ኣድረስ ናይ ምግባር ኣተኩሮኻ የዝብለካ። ኣብ ጎናዊ ዝኾነ ምስሕሓባት ትኣቱ። ይኹን ኣይኹን፣ ይቐድም ኣይቐድም፣ ብሰዓቱ ይገበር ኣይገበር፣ ናይ ደገ ዘጋውሕ ጸያቒ ሓይልታት ከኣ ኣሎ። ኖ፣ ኖ፣ ክግበር ኣለዎ፣ ከምዚ ተዘይተገይሩ ከምዚ ክኸውን እዩ፣ ከምዚ ክትበሃል ኢኻ ዓይነት ዘረባታት። ሕጂ እዚኣ ንገዛእ ርእሳ ከም ሕቶ ኣብ 2020 እንተርኢናያ፣ ንምትፍናን፣ ንፖላራይዜሽን ናይ ዝተፈላለዩ ሓይልታት ጠንቂ ክትከውን ስለ እትኽእል፣ ከመይ ጌርካ ኮን ተተታሕዘ ትሓይሽ? ነንበይኖም ኣቀራርባታት ከ ክውን ኣቀራርባታት ድዮም ዘምፁ ዘለዉ? ሳዕቤናቱ ከ እንታይ ክኸውን እዩ? ናይ ምርጫታት ምግባርን ዘይምግባርን ኣይኮነን ዘሎ እቲ ሕቶ። እቲ መሰረታዊ ፍወሳ ናይዚ ሌጋሲ፣ ናይዚ እተወርሰ ባህሊ እንታይ ክኸውን ኣለዎ? ኣብ ትሕዝቶ ኢኻ ክትዛረብ ዘለካ። እወ፣ ካብ ዝጸናሕናዮ ኣብ ናይ መቐይሮ እዋን ኣለና። ካብኡ ወጺና ናብ ናይ ብሓቂ ናይ ፖለቲካ ጉዕዞ ክንከይድ እንድሕር ኮይና፣ እቲ መጻኢ ጉዕዞ እንታይ ክመስል ክኽእል ኣለዎ? ንዕኡ ዝጥዕም ኣወዳድባ ከ እንታይ እዩ? እንታይ እንታይ ግዜ ክሓትለና ኢልካ ክትዛረብ ትኽእል ኢኻ። ተዘየሎ ትኹን ኣይትኹን በታ እተባህለት ናይ 95፣ ናይ 2000፣ ናይ 2005፣ 15፣ ሕጂ ኸዓ 20 ከምኡ ክኸውን ኣለዎ ኢልካ ክትዛረብ፣ ቅድም ቀዳድም ነቲ ዝጸንሐ እንድሕር ነጺግካዮ፣ ንሱ ኣየወጻጽኣናን እሞ ሓድሽ ኣከያይዳ ክንከይድ ኣለና እንድሕር ትብል ኣለኻ ኮይንካ፣ ናብቲ ሓድሽ ኣከያይዳ ዝወስደካ መገዲ ክትማጎት ትኽእል ኢኻ። ተዘየሎ በቲ ዝጸንሐ እታ ቆጸራ ትኹን ኣይትኹን ኢልካ ክትማጎት፣ ሕጂ እቲ ስክፍታ ብኸምኡ መመሊሱ ይጋደል። ዓበይቲ ናይ መጽናዕቲ ናይ ምርምር ትካላት ኣለዋ፣ ምዕዶታት ዝህባ፣ ምኽርታት ዝህባ፣ ንሳተን ዝዛረብኦ ዘረባ ናይ ምህውታት ጎደናታት ትሰምዕ ከለኻ የሰክፈካ። ምኽንያቱ ነቲ ዘሎ ቅኒት እየን ክምዝምዝኦ ዝፍትና ዘለዋ። ኣብኡ እናኣተኻ መሊስካ ተጓሃህር። ዓበይቲ ናይ መጽናዕቲ ማእከላት ተባሂሎም ዘውጽእዎ ዘለዉ ርካሽ ጽሑፋት፣ ኣቀራርባታት ነዚ ሕጂ ዘሎ ኩነታት ኣንታ ሰማዕቲ ረኺቦም እዚኦም መሊሶም ከማን ኣብ ገደል ከእትዎም ዝፍትኑ ዘለዉ። ስለዚ ብኣጋ ክእለ ክእል ኣለዎ ትብል እቲ ጉዳይ። ሕጂ ማለት ናይ ኢትዮጵያ ኩነታት ብኸመይ ኢና ንሪኦ ዘለና እንድሕር ኢልካ ብኸምዚ ዝገልጾ ዘለኹ እዩ። ንሕና ካብቲ ዝጸንሐ ውሩስ ግዕዘይ ካብኡ ክወፁ ክእሉ ኣለዎም። ንዓኣቶም ክጥዕሞም ምእንቲ፣ ንዓና እውን ኣብ መወዳእታ ነቲ ከባቢ እውን ክጥዕሞም ምእንቲ። ምኽንያቱ ኢትዮጵያ ከም ዝኾነት ሃገር ኣይኮነትን። ኢትዮጵያ ትቆይላ ተፀብፀብ ሃገር ኣይኮነትን። ምፅልላው ኣሎ፣ ቦታ ጂኦግራፍ ኣሎ፣ ጂኦፖለቲካዊ ገዳስነት ኣሎ። ታሪኹ እውን ንገዛእ ርእሱ ዓቢ ትምህርቲ እዩ። ስለዚ ንዓና ንዕኦም ንነብሶም ቅድሚ ዝኣገረ ጥራይ ዘይኮነስ ኣብቲ ከባቢ ዘለዎም ጽልዋ እውን እንተ ደኣ ተረጋጊኡ ኩነታት ናይ ኢትዮጵያ እቲ ከባቢ እውን ክረብሕ ይኽእል እዩ። ስለምንታይ ዘይረጋጋእ? ክረጋጋእ እንተኾይኑ ከዓ ጎደንኡ ክፈልጥ ክኽእል ስለ ዘለዎ ንዕኡ ብንጹር ክፍለጠሉ ክእል ኣለዎ። ተዘየሎ ደለ ይኹን ኢልካ ትገድፎ ኣይኮነን። ከም ዝኾነ ካልእ ሃገር ንሕና ብዓቕምና ናህና ታሪክ ኣለና፣ ናህና ኩነት ኣለና ክንብል ንኽእል ኢና። ግን ናይ ኢትዮጵያ ቦታ ኣብዚ ከባቢ እዚ ኣስተናዒቕና ደለ ይኹን ኢልና ነብሎ ይንኽእል ኢና። ምኽንያቱ ስፒል ኦቨር ናቱ ኣሎ፣ ናቱ ሳዕቤናት ኣሎ። ኣብ ሶማል፣ ኣብ ዝተፈላለዩ ካልኦት ጎረባብቲ ሃገራት ክንኡ እውን ብኸይድ ጽልዋ ስለ ዘለዎ ማለት እዩ። ሕጂ በዚ መፅር ኣነ እቲ ጽቡቕ ነገሩ እዚ ሕጂ ንሃንጾ ዘለና ዝምድና ብግቡእ እናማዕበልናዮ፣ ናይ ሓባር መረዳእታ እናፈጠርና፣ ኣብ ኣካያይዳና እውን ሓደ ሓደ ዘየድልዩ መኣዝናት ኣወጊድና ጥዑይ መገዲ ክንሕዝ ከለና ብለና። ንዓታቶም ግን ምዝኣገረ ማለት እዩ። ከም ዝበልክዎ ሕጂ ተመሊስካ ክትሪኦ ከለኻ ብዙሓት ሕምርግርግ ዝበለ ጉዳያት እዩ። ንገዛእ ርእሱ እቲ መርዚ ናይ ኤትኒካዊ ረፅምን ምትፍናንን ጥራይ ዘይኮነ፣ ኣብኡ ዘሎ ኣረዳድኣን ንዕኡ ክትፍውሶ ኢልካ እተቕርቦ እማሜታት ናብ ምትፍናን ክኸይድ ከሎ ይብለካ። ምኽንያቱ እከለ ፌደራሊስት እዩ። እንታይ ማለት እዩ ፌደራሊስት? እከለ ከዓ ዩኒዮኒስት እዩ። እንታይ ማለት እዩ ዩኒዮኒስት? ኣብ ምንታይ ኮንቴክስት፣ ኣብ ውሽጢ ምንታይ መቓን ኢኻ ትሪኦ ዘለኻ? ሕጂ ሻሎው፣ ኣዝዩ ዓሚቕ ዘይኮነ ኣረዳድኣታት እጋዋሕ። ፈሊጣዊ ዝኾነ ኣነ ናይ ጥንቆላ ኣቀራርባታት ኣሎ፣ ዝኾነ ሰብ ዝዛረበሉ፣ እታ ትገብራ ዘለኻ ናይ ብሓቂ እተቕርቦ ዘለኻ ሓሳብ ቅኑዕ ድዩ ቅኑዕን እዩ ዘይኮነ፣ ነቲ ዘሎ ሙድ ክትጥቀመሉ ኢኻ ትፍትን ዘለኻ። ሕጂ እንተሓዝያ ማለት ሲ በለጽ እዩ። ናብ ከምኡ ገጹ ከይከይድ ምእንቲ ኣይፋሉን። ዘፈላሊ ምኽንያት የለን። ዘፈላሊ ነጥብታት እንድሕር ኣሎ ኮይኑ ኣብ ትሕዝቶ ሓደ ክልተ ኢልካ ተዛረብ። ተዘየሎ ኣጋዊሕካ ኣጋዊሕካ ብስምዒት ነቲ ፎኩስ ጉዳያት ኣሎ። ነዛ ናይ ምርጫ ከም ኣብነት እየ ዘምፅኣ። ሕጂ ዓብ ርእሲ ስለ ዝኾነ ኣይኮነን። እንድሕሪ ደኣ ኖ እዚ እዩ ጎደናና፣ ከምዝን ከምዝን ጌርና ክንከይድ ኢና እሞ ድሕሪኡ ኣበይ ነእትዎ ናይ ምርጫ ጉዳይ? ኣብ ሓምለ ገበር፣ ናብ ሰነ ገበር፣ ናብ መስከረም ገበር ዘከራኽር ኣርእስቲ ድዩ? ቅድም ቀዳድም ኣብቲ ትሕዝቶ ንረዳዳእ ኢልካ ኮፍ ኢልካ ትዛረብ ከለኻ ናብ ምርድዳእን ናብ ናይ ሓባር መደብን ክትከይድ ትኽእል ኢኻ። ተዘየሎ ንዓኣ ከም መፈላለዪ ነጥቢ ወሲድካ መስመርካ ሒዝካ ተኸይድካ እንታይ ክመስል ይኽእል? እዚ ተመክሮ ናይ 20 ዓመት ተምሃረና። ኣነ ቀዲመ ናይ 94 ዝበልክዎ ሓድሽ ምህዞ ዘይብሉ ሽዑ ዝነበረ ኣረኣእያን ሕጂ ንዛረበሉ ዘለና እንታይ ፍልልይ ኣለዎ? የለን። ሽዑ ኣቮይድ ክንገብሮ ክኢልና ነርና እንተንኸውን ኣብዚ ኩሉ ጸገም ኣንበይ ምኣተናን፣ እዚ ኩሉ ክሳራ፣ እዚ ኩሉ መስዋእቲ ኣንበይ መጸን። ሕጂ እውን ልክዕ ከምኡ ዓይነት ነገር ካይመጽእ ምእንቲ ስለምንታይ ብኣጋ ክንኮልፎ ዘይንኽእል ዘይተደላየ ምዕባሌታት ኢልካ ክትሰርሕ ምእንቲ ነቲ ኣብ ኢትዮጵያ ዘሎ ኩነታት ብቐረባ ክትከታተሎ ኣገዳሲ እዩ።